كله حياتي
دخل ويني فرات زي حابت أم بلاد تزي عن ببات دخل ويني فرات زي حابت كي رئيف ومسكن موات نقراتي كي رئيف ومسكن موات نقراتي كي رئيف ومسكن موات نقراتي نحن حبلهم ياوي أملاقي تنفاس قدر الله ياوي أملاقي
ካብ ማንም ሰብ ዝበለጸ ሃሌሉያ ነጊርካዮ ምስጢርካ ዝዕቅብ ሃሌሉያ ነጊርካዮ ዘይሕፍር ኣምላኽ ሃሌሉያ ሃሌሉያ ገና እግዚአብሔር ከነምልኾ ኢና ሃሌሉያ አሜን ሕጂ ድማ እግዚአብሔር ሃሌሉያ ካብ ነገራትና ወፂና ሕልፍ ኢለ ነገራት ይክንብሎ ኢና ሃሌሉያ ሕቶና ዘበለ ሕዋቴ ሕቶና ኩሉ ኣብ ቅድሚ ኣምላኽ ምስ ኣቕረብናዮ ሃና ሓደ ግዜ ኹም ጌራ ምሽ ኣብ ቅድሚ ኣምላኽ ሕቶኣ ኩሉ ምስ ፈሰሰት ሽዑ ወላ ኮቕታ ኤሊንታ ኢልዋ ሃሌሉያ ብጣዕሚ ዝገርመኒ ስቕራን ክውፅዮ ኢልዋ ኣብ ዘመን ዝተዝኸውን ነይሩ ጉዳይና ገዲፍና ምስ ሰብ ተባእስና ነርና እዚስ ከምዚ ክብለኒ ከምዚ እንዲ ኣነ ክነረድኦ ሒኹም በልና ነርና ሕዋቴ ግን ንሳ እንታይ ጌራ ሃሌሉያ ጉዳያ ምስ ኣምላኽ ስለ ዝገበረት ብድሕሪኡ ጎይቱ ኮይና ኣይተረኣየትን ንብለና ሃሌሉያ ሕጂ ኸ ከምዚ ክንዝምሮ ፀናሕና ሙማት ነገራትና እንዳረኣና ሃሌሉያ ንኣምላኽ ከነመስግኖ ኢና ሃሌሉያ ንሱ ፍንሕንሕ ቀብሎ ይኽእል እዩ ኣሜን ንሱ ከተስኦ ይኽእል እዩ ኣሜን ሃሌሉያ ዝሞተ ነገርና ሃሌሉያ ሒዝና ኣብ ቅድሚ ኣምላኽ ብምስጋና ሓደ ግዜ ሃሌሉያ ያሪኮ ብምንታይ ፈሪስ ብምንታይ ሃሌሉያ ብምስጋና ምሽ ሃሌሉያ ሕጂ ድማ ንሕና ሃሌሉያ ምስጋና ቅድሚ ኣምላኽ ዘኽብረንስ የመስግነኒ ዝብል ሃሌሉያ እቲ ዝተገበረሉ ኣይኮነን ሃሌሉያ እቲ ዘኽብረኒ ሃሌሉያ ነገራት ከም ዘለዎ ንኣምላኽ ከነመስግኖ ኢና ሃሌሉያ ነገራትና ከም ዘለዎ እንዳራኣናዮ ሙማት ነገራትና እንዳራኣና ሃሌሉያ ንእግዚአብሔር ከነመስግኖ ኢና ጉያት ኮይና ኣይንረአን ኢና ምጉርምራም ካብዚ ቤት ክርሕቕ እዩ ኣሜን ሃሌሉያ
أولو نفاس مزيو زيستمني لما عبد تغيرني أولو نفاس مزيو زيستمني على لوني تتوحدني أبلع المعيار تسكرني على لوني تتوحدني أبلع المعيار تسكرني علو مساي علو مساي عوانويل علو مساي علو مساي علو مساي عوانويل علو مساي بينيك علو مساي كبرت عني علو مساي كلام لمني علو مساي كبرت عني علو مساي نجراتي حليفة زخدلو كنتاتي حليفة زخدلو نتقلعتي تحيسة زخدلو النقطة الزليلة زخدلو نفسيو عوشتي كوينو تزمرني حي حاجسو ابقاتويو عوشتي كوينو تزمرني حممسو نجراتي حليفة زخدلو وكنتاتي زليلة زخدلو نتقلعتي تحيسة زخدلو سبكتو زي بلو ازس محرت كايو يلح واسي بلو ازس محرت كايو يسبكتو زي بلو كله كباها كله نعاها مسكنايو كله كباها كله نعاها مسكنايو I said to me alone to the side يغير مليو بري مكتاي كم تيزم القوم تقاولو نفاس تجاني حبيب حيال
علو مساي كبرت عني علو مساي كلام لمني علو مساي كبرت عني علو مساي علو مساي علو مساي عملتين علو مساي علو مساي علو مساي ويتا يسوس علو مساي بيني يكون علو مساي فرحني علو مساي كبرت عني علو مساي كلام لمني علو مساي عيسطمني علو مساي نقلت ديو من جداي كنتي زمقو تقاولو نفاق تجاني خبير حيال سم يسوس عيسطمانيو مركبي كتو وتاحي وتاي أو عني أكتسبني مركبي كتو وتاحي وتاي أو عني لعل ما عبهل تفيدني أولو نفاس ماتي وزي يستمني لعل ما عبهل تفيدني أولو نفاس ماتي وزي يستمني على انت وحدني عبد علم عيان نسركم على لوني انت وحدني عبد علم عيان نسركم عايزت امني عالوردو مساي نقرمي ديوم كلو من جداي كم في زمت تقاولو نفاس تجاني حبيب حيال سم يسوس عيسطمانيو مركبي كنتو وتاحي وتاي أو عندي زلو أكتسبني مركبي كنتو وتاحي وتاي أو عندي زلو نجراتي حليفة خدلو كنتاتي سجيرة خدلو نسألاتي تحيسة خدلو نقطرت عالزليلة خدلو منفسو أو مشتي كوينو فتمرني حيلي حديثو نقطعتو أو مشتي كوينو فتمرني منفسو هاليلويا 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 اللهم مسايك نبلينا هاليلويا هلاونتو دا تردأنا حواتي هاليلويا هدئلنا بزي موسيقى اسكي هلاونتو دا تردأنا هاليلويا اللهم مساي اللهم مساي عمانوئيل اللهم مساي اللهم مساي اللهم مساي قويتا يسوس اللهم مساي بيني يكون كون اللهم مساي فرحني اللهم مساي كبرت عني اللهم مساي كلام لمني اللهم مساي اللهم مساي اللهم مساي عمانوئيل اللهم مساي اللهم مساي اللهم مساي عمانوئيل اللهم مساي بيني يكون كون اللهم مساي فرحني اللهم مساي كبرت عني اللهم مساي كلام لمني اللهم مساي عيسطمني علوندو مساي نقرميتيو كلو من قداي كمتي زمتو تقاولو نفاس تجاني حبيب حيال سم يسوس عيسطمانيو مركبي كتو قويتا هيوتاي أب عندي زلو عيتسطمني مركبي كتو قويتا هيوتاي أب عندي زلو هاليلويا قويتا يسوس برغي بلكم
أيستماني ألو مساي كفتمني ألو مساي هاليلويا أيستماني مركبي كتو قويتا بهوتي أو عندي زلو تجنيحو بحيال سمي يسوع سيلنا سمي بارك أولو نفاس أنت خينو بحيال سمي يسوع تجنيحو زي عملاق سمي بارك حجي حتى أبو هاجرنا زلو أولو نفاس نجني هنا آمين أبو هاجرنا زلو أولو نفاس كنجني هنا أبي وقتنا زلو أولو نفاس قويتا يسوع جنيحوا بتذهبنا سلطان كاني إتاب هاجرنا زلو أولو نفاس نجني هنا زي عملاق سمي بارك بزعبان أنت حسابنا خنصلي بزعبا سرعة سايكونن بزعبا نجارة سايكونن بزعبا تابير ترازخون برخة سايكونن اتي أبير تراز زلو سرح نايتون قلتن أسماء تنياتن سريتن بقويتا بيوسن جنحنا آمين قال سرح ناي قويتاي إنساي قبر سرح ناي قويتاي قال أملاح رومي عسرت حدا سلاسن تايبلنا وداجة معمق حبتي أملاخن تبوبون فلتاتون كندي زي مرمر كوتا يفرجو كندي بأسر زير كبيو مجدو حسب إجابير زفلت من يو ويس من يو زماخرو من كأيو قدم جلز هابو أمو زفديو كله يلوا كله كابو يو بون نون دما يوما نون الزر عالم كبري خنو يسوع قيتا يسمي بارك بمهالة إسرائيل تخبر كنبل كنتسألت هنا مهالة إسرائيل مالت بزبن نجوس داويد كاب 14 حزقون مزمران ينميرو موسيقى مسونكو بغانا كل موسيقى زماله بتعمي عبو غباي مالتي اما كل حزبها تخبر لنا نزمرنا غويتا سمي بارك حزما يسوع اما كل ارتراك خبر امين اما كل حزب ارتراك خبر كنصلينا اذا ما سيزخون اتاولو ناي ارترا مستغنه ساولو نفاس بغويتا بيوس كنغنحنا نصلح احواته እግዚአብሔር አባና በጎይታ በኢየሱስ ክርስቶስ ምጽለና እግዚአብሔር አባ ሎም ድምጽ ህዝብህ አክሰምዕ እግዚአብሔር አባ ሎም አንቲ እቲ በደምካ ዝተበጀኻዮ ህዝቢ እግዚአብሔር አባ ስለ ሀገር ኤርትራ ይጽሎ እግዚአብሔር አባ አዝናን ካና ባናክተድንን ጎይታ እንጽለና ቅዱስ እግዚአብሔር አባ ስለ ሀገር ኤርትራ እንጽለና እግዚአብሔር አምላክ ከመይ ከም ትገብሮ አይንፈልጥን ንንቁጥ አጣጥምቲ እዝዶስ ህያው ኮኒው ምስበልካ ጎይታ ንስኻት ፈልጥ ይርት መልሲ ጎይታ ኩነታት ነኤርትራ ከመይ ከም ትገብሮ ንስኻት ፈልጥ እግዚአብሔር አቦ ከመይ ከም ትዕርዮ ንስኻት ፈልጥ ንሕና ንፈልጥ እግዚአብሔር አቦ ጉዳይ ናይ ሀገርና ንጽለና እግዚአብሔር አምላክ ስለቶም ኣብ ኤርትራ ዝተኣሰሩ ናይ ወንጌል ስለቶም ወንጌል ክሰብኩ ካብ ኣባይቲ ዝተኣሰሩ በይቶም ዝተዓጽወ እግዚአብሔር አምላክ በጎይታ በኢየሱስ ክርስቶስ ለማዕት ንጽለና ጎይታ እግዚአብሔር አምላክ ከመይ ከም ትገብሮ አይንፈልጥና ናባኻ ንጽራ ዓለና እግዚአብሔር አምላክ በጎይታ በኢየሱስ ክርስቶስ እቲ ኣብ ኤርትራ ዘሎ ናይ ጥንቆላ መንፈስ በጎይታ በኢየሱስ ለማዕት እግዚአብሔር አምላክ ካብ ሀገርና ነውጽለና እግዚአብሔር አቦ ከምቲ ቀደም ነገስታት እስራኤል ንጥንቆልትን አስማተኛታትን ካብቲ ሀገር ዘውጽኦም ነገስታት እግዚአብሔር አቦ ኣብቲ ሀገር ከመይ ዓይነት ሰላም ከም ዝሰፈነን ፈልጥና እግዚአብሔር አምላክ ኣብ ቃልካ ጽሑፍ ኣሎ ሕጂ ድማ እግዚአብሔር አምላክ ኣብ ሀገርና ሰላም ክሰፍን እግዚአብሔር አቦ ማእሰር ናይ ጥንቆልቲ እግዚአብሔር አምላክ ብሽም ኢየሱስ ካብቲ ሀገር ይውጻእ ማእሰር ናይ ድግምቲ ብሽም ኢየሱስ ካብቲ ሀገር ይውጻእ እግዚአብሔር አምላክ ብምስራይ እግዚአብሔር አቦ ንብዙሓት ህዝቢ ዝኣስር ዘሎ እግዚአብሔር አምላክ ብሽም ኢየሱስ ካብቲ ህዝቢ ካብቲ ማእከል ህዝቢ ካብቲ ሀገር እግዚአብሔር አቦ ጣዖታቶም በጎይታ በኢየሱስ ክርስቶስ ንድንኩለና ጣዖታቶም እግዚአብሔር አቦ በጎይታ በኢየሱስ ክርስቶስ ዘንኮራረወ ይሁን እግዚአብሔር አምላክ አምድሪ ዝኣሰርኩሞ ኣብ ሰማይ ኡሱር ይልካና መጎይታ በትዛሃብካና ስልጣን በጎይታ በኢየሱስ ክርስቶስ እግዚአብሔር አቦ ኣብ ኤርትራ ዘሎ ናይ ኣውሎ ንፋስ ናይ ጥንቆልቲ ናይ ድግምቲ ናይ ሰይጣን ዘበለ እግዚአብሔር አቦ ንዓኻ ዘይኽብር እግዚአብሔር አምላክ ብሽም ጎይታ ኢየሱስ ክርስቶስ ለማዕንቲ ዘተንኮራረወ ይሁን በጎይታ በኢየሱስ ክርስቶስ እዚ ነገር ዘተንኮራረወ ይሁን ቅዱስ እግዚአብሔር አቦ ከመይ ከም ትገብር እንታይ ከም ትገብር ንስሓት ትፈልጥ ቃል ኣለውና እግዚአብሔር አቦ ካብኻ ዝተዋህበና حسب دحاني زحاسبلكم بر ناي كفو ايكونن زبلك ህዝብኻ ዘክር እግዚአብሔር አምላክ ኣብ ምርኮ ኣብ ባቢሎን ኣብ ጽባ ኣብ ሽግር ከለው እግዚአብሔር አቦ ተስፋ እተተስፉ ቃልካ እትብ ዘጸናንዕ መንፈስ እትብ እግዚአብሔር አምላክ ስምካ ይባረክ ሕጂ ድማ እግዚአብሔር አቦ እዚ ቃል እዚ ንህዝቢ እስራኤል ተዘረብከዮ ንህዝቢ ኤርትራ ክኸውን በጎይታ በኢየሱስ ክርስቶስ ምስጋር ይኹነሎ በጎይታ በኢየሱስ ክርስቶስ ህዝቢ ኤርትራ እግዚአብሔር አቦ ከናን ኮርስ ብሽም ኢየሱስ እግዚአብሔር አቦ معارن صبان توحس حجر كتكون እግዚአብሔር አቦ በጎይታ በኢየሱስ ስም ከቤት ከነዚህ ሀገር ዚያ ነው ባረከለና
እግዚአብሔር አቦ እትዮም አቤር ትራዘሎ መራህ ስልጣናት ኩሎም እግዚአብሔር አቦ ጽዕናን ሰላምን ክትቦም እግዚአብሔር አምላኽ አእምሮም ክትፍውስ እግዚአብሔር አቦ ናብኻ ክትቀርቦም እግዚአብሔር አቦ ነዛ አምላኽ እዚ ዘይሰግድ ኢሉ እግዚአብሔር አምላኽ ከምቲ ብዘበን ዳንኤል ዝነበረ እግዚአብሔር አምላኽ ነገራት ዝተገልበጠ እግዚአብሔር አቦ ኣብ ሃገርና ከም ዓይነት ሓይሊ ክኾን ጽለና እግዚአብሔር አቦ ንዓኻ ዝሰግድ ንዓኻ ዘምልኽ ንጉስ ነፃኦታት ካብቲ ሃገር ዘርሕቕ ንጉስ እግዚአብሔር አቦ ከም ዓይነት መራሒ እግዚአብሔር አምላኽ ኣብቲ ሃገር ክትቀብእ ብሽም ኢየሱስ ንጽለና እግዚአብሔር አቦ ሽም ኢየሱስ ኣብቲ ሃገር ክኽብር ብጎይታ ዝተኣሰሩ እስራት ክወፁ ሕሙማት ክፍወስ እግዚአብሔር አቦ ኤርትራን ወንጌል ስደዱ ስደተኛታት እምበር ንሽግር ስደዱ ንኸይትኸውን እግዚአብሔር አቦ ደጊም ነዚ ስለትገብር ስምካ ይባረኽ ቅዱስ እግዚአብሔር አቦ ኣብ ሃገርና ምሕረት ስለዝገበርካ ነመስግነካ ኣለና ኣሕዋቴ ነመስግኖ እግዚአብሔር አምላኽ ስለዝገብር ነመስግኖ ኣሕዋቴ ስሙ ንባረኽ አሜን ነቲ ዝለመኖስ ከም ዝተቐበልኩሞ ኣመስግኑ ኢልና ስሙ ይባረኽ ሃሌሉያ እዚ ናይ ጽንቆላ ስራሕ እዚ ናይ መናፍስቲ ስራሕ እዚ ናይ ድግምቲ ስራሕ ካብቲ ሃገር ስለዝርሕቕ ስለዚ ነገር ዝነመስግን ብሽም ኢየሱስ ጸለናያ ነገር ቀሊል ዋጋ ይኮነ ኣሕዋቴ ብጣዕሚ ካብ ኣፍና ክወፅእ ቀሊል መስል ኸውን እምበር እግዚአብሔር አምላኽ ክሰምዖ ከሎ ቀሊል ጉዳይ ገይሩ ኣይርዮን እዩ ንቃሉ ዝተግሃሉ ኣምላኽ ኣለና ስሙ ይባረኽ ስለ ቃሉ ዝዓይዝ ኣምላኽ ኣለና ኣሕዋቴ ስሙ ይባረኽ ብስመይ ዝለመንኩሞ ኣቦ ኩሉ ክበኩም ኢልና ኣሕዋቴ ንቃሉ ዝተግህ ኣምላኽ ኣለና ሃሌሉያ ጸሎትና ኣይጻውረን እዩ ጸሎትና ደጋጊሙ ክሰምዖ እሞ ከኣኒ ጊዜ ክወስድ ኣይደልን እዩ ኣይጽመመን እዩ ኣይጻወረን እዩ ቃሉ እዩ ዝብለና ኣሕዋቴ እግዚአብሔር አምላኽ ነዚ ነገር ስለዝተግሃሉ ኢዱ ስለትዝርግሕ ኣብዚ ጉዳይ እዚ እግዚአብሔር አምላኽ ነመስግኖ እግዚአብሔር አቦ ስምካ ይባረኽ እዚ ነገር ስለትገብር ጎይታ መፍታሕ ስለትገብር ነመስግነካ ኣለና እግዚአብሔር አምላኽ ናይ በረኸት ለውጢ ስለትገብር ነመስግነካ ኣለና እግዚአብሔር አምላኽ ኩሉ ስርዓታት እግዚአብሔር አምላኽ ንዓኻ ዝኽብር ስለዝኾን እግዚአብሔር አምላኽ ብጎይታ ብኢየሱስ ክርስቶስ ንባረኸካ ኣለና ጎይታ ኢትካ ኣብ ልዕሊ ሃገር እዚኣ ስለዝተዘርግሐት ንድምፂ ጸሎትና ፍጹም ረዳኢ ስለዝኾንካ እግዚአብሔር አቦ በኽራን ናዘለልካ ስለትመጽእ እግዚአብሔር አቦ ሃሌሉያ ከም ቃሕስም ጸሎትና ስለትሰምዕን ተስምሮን ስለ ኩሉ ነገር ጎይታ ይባረኸካ ኣለኹ ጎይታ ሕጂ ድማ ናብ ዘሎ መደብና ንስኻ ክትርከበና ብጎይታ ብኢየሱስ ንጽልይ አሜን ሃሌሉያ ካብዚ ቀፂልና ከምቲ ኩሉ ግዜ እንገብሮ ኣብ ማእከልና ሓድሽ ሰብ እንተዳህሊና መጀመርያ ግዜ ዝመፀ ክላለየና እዚ ከምቲ ኩሉ ግዜ እንገብሮ ስርዓትናን ግቡን እሞ ክትላለዩና ሓድሽ ሰብ የለሁም መስለኒ ኦኬ ተዘይብልና እግዚአብሔር አምላኽ ባሮኩም ሰሙናዊ መደብና ከም ቀደሙሎ ፍሉይ መደብ እንታይ ኣለና ንዕሳን ሓደን መዓልቲ ዝጸንሐ ናይ ጾምን ጸሎትን ጽባሕ ናይ ሞዳታ ብቸርች ዝተዳለወ ፍሉይ መደብ ዝተዳለወ ካብ ሰዓት 10 ናይ ንጎ ስጋዕ ሰዓት 1 ድሕሪ ቀስሪ ማለት እዩ ኣብዚ ቸርች እዚ ፍሉይ መደብ ዝኽህልወና እዩ እቲ ፍሉይ ዝገብሮ ድማ ስርዓት ድራር ጎይታ ክህልወና እዩ ከምኡውን ናይ ምሳሕ እንጉደት ክህልወና እዩ ድሕርቲ ፕሮግራም ቅዱስ ቁርባን ፕሮግራም ዝተወደ ድሕሪ ድማ ናይ ምሳሕ መደብ ስለ ዘሎ ክንጸንሕ ቤተክርስትያን ትላቦ ቀልጢፍና ክንከይድ የብልና ብድሕሪኡ ኣብዚ ቸርች ፕሮግራም ናትና ናይ ሕብረት ናይ መንእስያት ኣለና ኣብ ቫይበር ፖስት ተገይሩሎ ብኡ መሰረት ከዓ ንምፃእ ማለት እዩ ናይ ቸርች ናይ ፕሮግራም ናይ ሕብረት ጊዜ ኣለና ድሕሪ ፕሮግራም ኣብቲ ኣብ ቫይበር ተጠቂልና ኣሎ ኣብኡ ንርኢ መዘኻኸሪ ኣለና ማለት እዩ ካልኣይ እዚ ንሎምን ገብሮ ናይ ሞባን ዕሽርናን ፍልይ ዘብሎ ኣብ ማእከልና ንዘለዉ ንዝተጸገሙ ዝውዕል ስለ ዝኾነ ስለዚ ተረዲና ንሃብ ትብል ማሕበር ማለት እዩ ሳልሳይ መደብ ናይ ማሕበር 15 ዓመት ዩኒቨርሳል ናይ ጴንኤል ቸርች ስለ ዝኾነ ካብ ዕለት 24 ስጋዕ ዕለት 26 ለካቲት ፌብሩዋሪ ማለት እዩ ኮንፈረንስ ኣለና ብናይ መንእስያት ናይ እንግሊሽ ብዓርቢ ክጅምር ማለት እዩ ዓርቢት ናይ እንግሊሽ ፕሮግራም ኣለና ዕለት 24 ክኾን ኣሎ ስጋዕ ዕለት 26 ክጸኒሕ ማለት እዩ ካብዚ ቀፂልና ናብ ተደሊና ዘሎ ቃል ኣምላኽ ብሓውና
باسترن نام منفس قدسن غتفكم ويتباركم يكون ኢየሱስ ጌታ ኢየሱስ ጌታ صباح تحري ذي بروجرام كمن دغنا دما ناتكم بروجرام كم زلو يرنا جزا دما دا تايدو هلف ابيلوا እንዳ ተሜ ሳይመሪ ነው ግን አይበለው ነው እሱ እግዚአብሔር ይመስገን اسمعي تابيل تساتم ديم لسرحو ويس تمسح كما تسيلين هاي سايمن እና يتمين تخوينو مالتي سايمن ناتكم እግዚአብሔር ይመስገን ኢየሱስ ጌታ ይሁን ሳይመን ቀልጢፉ ክስታይ ገለላ ይዲ ይውላ هر እግዚአብሔር ይባረክና ቃል እግዚአብሔር ከነሐለፊና ከም ተስተነግረና አንቶይ لمالتي إنه هو زبله كله عما خلنا نزلوا مبلت نقولهم شكرات زخون عينات يسلزي مستتصومنا زخير نجريمه كلاتنا مستودة تحريت نقومنا دارخبنا نايفور هي أبنا مبانا شرنا خنب نلوم مالتي إنكرج قبركم مستتصوم لما زخير يسايا سامسان جمون تنكزارب كله تحققنيا تصوم زعبو قلص كله استزاربو ነገር አለው ከግብር ዘለው መስኡድማ ተስፋ ለማይብሉ ተከግበር ከሎት ሐቀኛ ጾምዚ ምስምንታይ ክስነለው መስለኩም ይሉ እንጌራ ኻን ጥሙይ ክትመቀል ታ 50 ሸሞንተን በመልእታ ብዛባ ጾም ያተዛር ድኻታት ናብ ቤትካ ክትእቱ ሩቅ እንተሪኢኻ ክትከድኑ ካብ ስጋ ኻውን ከይተሕባዕዶ ኣይኮነን جي مستتصوم زي ملقاس كم زدلي نجيرنا إذا مس نجبر دما أب قطر شمونته شو برهان كا كم وجحت خوينو كوتس ما هو أيك خاك التيفو كبوكل صدق خادم ما كقدمي خا خيد كبرك زيابير دجن كا خون يلو زيابير مسكن سلازي مستتصومنا زخيد نجريمو إنكارج جبركم كلاتنا أجرد ما وسيو صلوتنا خيد متى نتوم كبت أو دقفوا زلهم كندقف متى እግዚአብሔር ይመስገን አብዛ ሐለፈ አመት ከባቢ 5 ሸህን ገለን ዘኸውን ገንዘብ አዋጼና አብዛ ሐለፈ አመት ነቶም ዘልዮም ሰባት በጽና ማለት ነው ዛ አመት እዚያው ድማ ከመቆጽል መታ እንከረጅ ገብረኩም ሕራይ እግዚአብሔር ይመስገን ካለ እዚያ ወረቀት በትድህሪት አላሞ ለይወሰድኩም ሰባት ክትወስዱ ኔክስት ድማ ክትድሙ ማለት ነው ሰሙን እዚ ብዛባዛ ኮንፈረንስ ተገለጽ እንደ ስለዚህ ተሐበሬታታት ክትቡ ኢንከሬጅ ገብረኩም አርቢ አብዘሎናይ መንስያትና እንግሊሽ መደብ ናኻትኩም ዛ ሰንበት ምሽት ተሳተፉ መንስያት ሃይሊ ኢንከሬጅ ገብረኩም ሪኮመንድ ገብረኩም ከተመጹ ተሐብሩ ክትሳተፉ አብትናይ አርብ ምሽት ማለት ነው እግዚአብሔር ይመስገን ተኻሉን ቀዳም ሰንበቱን አብ ዘለኩም ጊዜ መመጽኩም ሲ ተኻፈሉ ዛ ሰንበት ትራይሲ ናታናትና ትራይልኩም ሲ አባ ትራይቱኩም ኩለን ፕሮግራማስ የተሳተፉ አብተህሉና እግዚአብሔር ቃል እግዚአብሔር ዘለውስ ንቀኒ ኢየሱስ ክርስቶስ ጎይታይ ኢየሱስ ጎይታይ አብዘን ሰሙናት ወይ ድማ ዝቅንያት ክንጸውም ክንጽሊና ቀኒና ጽባህ ናይ መወዳእታ ናይ ጾም ናይ ጸሎትን ጊዜ እግዚአብሔር ይመስገን አብቲ ናይ ጸሎት ቦታ በቃ ክትርከብ አቡ ክትቀኒ ከመይ ሰናይ ጽቡቕ ነገር ይበሲልኩ ድኾነ አብተህሉና እግዚአብሔር ዝቀነየ ሰብሲ ካብ ህይወቱ ድቀረፍ ነገር አለው ኣብ ህይወቱ ድማ ድትከል ዝምላእ ነገር ድማ ድስትኳ እንድሕር ገለ ሂዙ ሕፅብ ሕፅብ ኣቢልካ እንድሕር ምኻድ ኣብዩ እንታይ ትገብሮ ኣብቲ ሲንክ ማይ ጌርካ
لخت بلومش مستعلخ كخيد له أنت يخوني كخيد يسوع قويته عبده لونا እግዚአብሔር ደሞ ሆሞ ማለት ነው እልህ ክትብል ከለኸ አቡ ዝኸውን ነገር አለ ኢየሱስ ክርስቶስ ጎይታይ ስለዚህ እና መጻኹም ክትጽልዩ ዘቀነኹም ባኽባርኩም ጁን ድማ ናይ መወዳእታ ጽባሕ ዘሎ መደብሲ መጽኹም ጸልዩ ሓቢርኩም ድማ ብድሕሪ ፕሮግራም ናይ ህብረት ጊዜኹም ግበሩ አብተልውና እግዚአብሔር አብተ ክብር እግዚአብሔር አብዘለውስ ንቀን ራይ ናብ ቃል እግዚአብሔር እጅ ከሐልፍ ከለኹ አብዛ ሐለፈ ሰሙን በዚህ ዘለና ነገር ሲንከረጅ ከገብረኩም ብዛዕባ ጾም ኢና ተማሂርና ያባ ጾምን ጸሎትን ናይ ጾም አድላይነት አገዳሲነት ካብ መጽሐፍ ቅዱስ ብዙ ዝርዝር ሪእና አብ ሓደ ነገር ወዲና ነርና ሞኻብአ ቁርብ ቅጽላ ደልየሎ ብጾም ካብ ዝርከቡ ነገራት ኢልና መወዳእታ ካብ ዝዘርቅ ካብ ዝጠቀስናዮም ሲ ክንጸውም ከለናስ እግዚአብሔር አምላኽና እንታይ ይህበና ኢልና ዓወት ይህበና ኢል እግዚአብሔር ክንጸውም ከለናስ ዝህበና ዓወት አለ ጎይታ ኢየሱስ በአሉ አብትከረን ምልዋጥ ደይቡነቶም ሰለስተ ሒዝዎም ጸኒሁስ ዳራይ ኣብ ታሕት ምስ ዝመለስ እቶም ተሸዓት ተለካ ምስ ሓደ አጋንንት ዝሓዞ ሰብ ከውጽኡሲ ደኽሙ እዮም እና ጎይታ ምስ መጸግን አባን ከሎስ አውጽይዎ ነቲ አጋንንቲ ስለዚ ነቲ ምንጋፍ ምስኮነስ ደቀ መዛሙርቱ ሽው ሓቲቶ ከመይድ አናና ነው ዘይቃልና ይሉ ጎይታ ዝመለሰሎም መልሲ የገሊዮሲ በዘይ ጾምን ጸሎትን አይወጽን ስለዚህ ጾም ዘልዮሎ ማለት እዩ ክንዋጋ ከለና ገለ ነገር ሲርና ክንሐልፍ መታንሲ ምጽዋም ዘልዮ ነገራቱን ሲ አሉ አብት ጾምና አብት ጸሎትና ዘይከውን ነገር የለን ኢንፋክት ለምንጎ በካል ኤልያስ ቢርናስ ዛባ ጸሎቲና ንሪሪርና ታይብሎም ነረ ጸሎት ከም ምን ታይሰቦ መስለኩ ከም ባይክ ሽክሌታ ምልማት ወይ ድማ ከም ምህምባስ እጅ ምህምባስ ኮነ ባይክ በቲዮሪ ጥራይ ተማሃሮ ነገር አይ አመት ሙሉ በቲዮሪ ምሄርካዮ በዛባ ምህምባስ ብራዘር እድካ ከምዚያ ከተገብራ እግርኻ ድማ ከምዚያ በሙሉ ክስታይካ ለጥ ትብል ሁሉ ነገር ካብደፎ ገለጥ ብሎ ማለት ነው አመት ሙሉ ቲዮሪ ነጊርካዮ አብት ባህሪሹ የቱ ይህም ብስዶ መስለው ይህም ብስዶ ከተልካዩ ሰባይ ዘወይን ምንታይ ካብ እንስሳ ሁሉ መንባስ ደይክ ሰብ ጥራይ መሆኑ ተፈልጡ any እንስሳ ኣብ ባህሪ የእትዎ ይወጻይ the only person ካብ ኩሉ ፍጥረት ሰብ ጥራዩ ከንብስ ዘይክ ንምንታይ ኢለ ሓደ ነገር ተረድዩ ናብ ባህር መስአተና እንታይና መስለኩም ንደሊ መርገጺና እንደሊ ለገክ ነብራይ ነግሊና አንበርኩ ተላቂያከም ምንም አይተሆን ግን ክንረግጽ ንደሊ እጂ ሰብ ኮንትሮል ከገብሩ ይዝደሊ ይረኹ ከም ዝፍኑ ከብል አይደለም he wants to be in control እንበር ነገራስ ይከብሉ አይደለም አብዝ በረድ ክትዝውሩ ከለኹም መኪና ሸተት ተጀሚራሲ ግደፉ አዩት ታይግብሽ ማለት ነው ማለት ነው በስቴርሶ ገርካ ገለስ ተቅኖ ነገር ይበልካ እንደሆነ ሰብ ግን ሸተት ምስ ጀመረት አይገድፋን ይው ርግጥ አብሎ ይሕዛ በዚህ ቃለስ ሹ ካብት ዝነበረ ከማንሲ ዝገደደ ነገራት ይጽርግርግ ዘብል ማለት ነው ኮንትሮል ከንከውኒና ይሄን ወይ ግን ታነጥበይ መንባስ ኮነ ብሽክሌታ ወይ ገለ ሳይክል በቲዮሪ ከም ዘይት ምሮ ጸሎት ድማ በቲዮሪ ተማይርካ ይጽልይ ማለት ነው ጸሎት አምንታይ ተማሃሮ ተልኩም ጸሎት አብ ጸሎት ይኻት ማሃሮ ብዛዕባ ጸሎት ጸላይ ክትከውን በቃ ሙርና ጸለኻ በጸሎት እና አበኻ ክትከተለሊኻ አና ወይ ድሆነ ሰበብ ዚ አመጽዩ አመት ሙሉ ብዛዕባ ጸሎት ስለዝማሃረናሲ ጸለይቲ አይነኸው ታይዳ ከድና ብርክኺልና ክንጽልይ ምስ ጀመርና ሽይና ጸለይት ነው አና ቀደም ናብ ጎይታ መጀመሪያ ሐድሽ ከለኹ 7 ሰዓት ጸልይ 2 ሰዓት ጸልይ ገለኹ ከሎ
እንታይ እዮም ከኹም ድብሉ ምክንያቱ ኣነ ክጽልይ ከለኹ ብሰለስተ ደቂቕ ትውዳእ ተን ዝፈልጠን ኩሉ ምስ በልኩ የለን ብድሕሪኡ ብዛዕባ ጸሎት ምሂሮምን እዮም ጸሎት ከምዚዩ ናብ ኣምላኽ መጸላይ ምዝርራብ ገለ ኢሎም ኣብቲ ናይ ድሕነት ትምህርቲ ዝተምሃር ኢኻ ምሂሮምን እዮም ግን ካብ ሰለስተ ደቂቕ ግን ኣይተሓልፍን እያ ነይራ ጸሎተይ ኣበይ ተማሂርካ እያ ተይልኩም ኢንፋክት ቅድሚ ሕጂ ነጊረኩም ተኾይና ይፈልጣል ክሳብ ሕጂ እየ ዘመስግኑ ሓደ ኣብቲ ቸርች ፓስተር ኣይኮነ ገለ ኣይኮነ ምንም ኣይኮነ ኖርማል ዝመላለስ እዩ ዝደሓንኩ መልማት በቃ ትክመሃር ከለኹ ብጥነ ገለ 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 ሪኡና ናይ ገዛ ርሱስ ሬስፖንሲቢሊቲ ወሲዱ ሳሕሊ ጊዜ መፅዩስ ሻያስቲዩኑ ፈሊጡሉ ክከታተለኒ ጀሚሩ ክገብሮ ዝግብኣኒ ነገራት ብዙሕ ነገራት ሚኢዱኒ ብኻልእ ዘረባ ሲምፕሊ ሜንተር እዩ ናይ ገዛ ርሱ ቢዝነስ ዝነበሩ መንእሰይ ብኩሉ ዓይነት ብሂወቱ ገለሲ ጸብለል ዝበለ ነገር ዘለዎ ወዲዩ ሲምፕሊ መፅዩ ቅርብ ኢሉስ ክገብሮ ዝግብኣኒ ነገራት ካብቲ ድህነት ዝምህረኒ ንላዕሊ ብዙሕ ዘስተኻኸለኒ ዝቐረፀኒ ነገራት ብዙሕ ዝሃው ብዛዕባ ጸሎት እንታይ ኢሉ ንመስለኩ ሓደ መዓልቲ ሲሪየስ ዲኻ ብዛዕባ ጎይታ ኢሉ ወይ ማለት ክትስቦ ማለት ከኾይኑ ኢሉ እጂ ኣገልጋሊ ኣይኮነ ገለ ኣይኮነ ከም ዘለዎ እዩ ደእለኒ ኣነ እውን ድማ ናጽነት ኣለንና ኢልበ ይደሉ ወብደንቢ በር ወሲነ እየ እምበር እንታይ ዳገብር ኣለኹ ኢሉ ባህሪ ሲሪየስ ኮይንካ ኢሉ ብዛዕባ ጎይታ ናይ ጾምን ጸሎትን ፕሮግራም ነይራ ኣብዛ ናይ ጾምን ጸሎትን ፕሮግራም ከይትተርፍ ኣብዛ ናይ ጾም ጸሎት መጺኻ ይትፈልጥኒ ኣብኣ ምጽእ ነዊሕ ሰዓት እዮም ዘጽልዩ ከምዚ ሕጂ ኸማን ኣብዚ መዝሙር ገለ ንገብሮ የብላ ነገር መዝሙር የብላ ገለ የብላ ተንበርኪካ ነዊሕ ሰዓታት ምጽእ ላይ ከይደ ይጽልዩ ተንበርኪኻ ኣነ ድብሎ ወዲአ የና ኣለኹም ዝበልክኹም እጂ ነቲ ግን ትዝመርሕ ሰብ ዝብሎ ከምዚ ንበል ገለ ክብል ከሎ ተን ቃላት ከቡ ይሕዝ ድማ ይብለን ማለት እዩ እጂ ዝወዲ ኣይትትረፍ ኢሉኒ ኣሎ ይከታተለኒ ድማ በቃ መጺኻ ይመጻኽን ቼክ ይገብረኒ ተዘይመጺእ እንታይ ዳ ይብለኒ ድውለለይ ገለ ገለ ኣባ እንዳጸለኹ ድረስ ተወሰነ ጊዜያት ግን እቲ ናይ ጸሎት ነገር ክቅየር ኢንፋክት ንመጀመርያ ጊዜ ኣንታ ከም ዝባኺ ኢለ ገለ ዝበልክዎ ክነግረኩ ናይ ቀደም ስኻትኩም መናእሰያት እንዲኹም ደርከብኩም ላ ይመስለኒ ካሴት ትፈልጡ ዲኹም ወይስ ብሲዲ ጥራይኹም ዘመን ሲዲ ካሴት ትፈልጡ ኢኹም ከምዚ እቴኻስ ሪላ ትኸይድ ገለ ትፈልጡ ኢኹም በዓል ሕጂ ካሴት እንታይ ኢለ ሓደ መዓልቲ ቀዳም እያ ነይራ ምርቲ ገላ ይነበረንን ሎም መዓልቲ ክጸውም እየ የጾም ጸሎት ዓዊጀላ መጽሓፍ ቅዱሰይ ድማ ሒዘ ትገርመኩም እታ መዓልቲ ኣይርስዓን እየ ንመጀመርያ ጊዜ ንውልቀይ ጾም ጸሎት ኢለ ዝኣወጅ ኩላ እያ ግብረ ሐዋርያት ኮፍ ኢለ ካብ ምዕራፍ ሓደ ጀሚሮ ኣንቢበ እዩ ብምንባብ ደረጃ 28 ምዕራፋት ብሓንደ ጊዜስ ኮፍ ኢለስ ወደየ ኢለ ዳርይ ድማ ምስ አንበብክዎ ኣብቲ ግብረ ሐዋርያት ዘሎ ታሪካት ገሪሙኒ እንደዚ ሰብኩና ኣብዚ እንዲ ደሎ ለካ ገለ ኢለ እቲ ክሰብኩ ከለዎ ዝዛረብዎ ዝብልዎ ከምዚ ደየለይ ድመስለኒ ነይሩ ነው ለካ ኣብዚ መጽሓፍ ቅዱስና ዘሎ መርከቡ ተሲራ ገለ መለ በስባር መርከብ ገይሩ እዚ ኩሉ ኣብዚ ዘሎ ገለ ኢለ ማለት እዩ ገሪማትን 28 ምዕራፋት ኮፍ ኢለ ወደየ ዳርይ ናይ ኣውታሩ ድማ ሓድሽ ካሴት ወፂኣ ነይራ ከም ዝበልኩም ኣብዛ ካሴት የእቲ ብለይ ኢለ እጅ ክጸልይ ኢለ እቲ መዝሙር ተኸፊቱ ሰምታይ ምስ ምስኡ እንዳዘመርኩ ስለ ድማ ጸልይ እጅ ምስ ከፈትኩዋ ትዝክርዋ ተኾይንኩም መብዛሕቱ ማለት እዩ ናይ 90 ሚኒትስ እውን ኣሎ መብዛሕቱ ግን ናይ ሓንቲ ሰዓት እያ እዛ ካሴት ከውፅኡ ከለዉ ናይ ሓንቲ ሰዓት መዛሙራት እዮም ዘውፅኡ እጅ ምስ ከፈትኩዋ ፍርቂ ሰዓት ከይዳ ማለት እዩ ናብዚ ምስ ወደአት ጣ ትብል እያ ከምዚ ኢላ ምስ ከደት ማለት እዩ እጅ ጣ ኢላ ምስ ተመልሰት ካብቲ ጸሎተይ ተህሲኤ ንገዛ ርእሰይ ፍርቂ ሰዓት ገይረ ማለት እዩ ኢለ ፍርቂ ሰዓት ክጽልይ ክኢለ ኢለ ንገዛ ርእሰይ ተገሪመ
انتي كبلكم دليل صلوت كم تحود بلن بصلوت يخاتمها اجي صوني صلوت አለኩምሽ አብታና ይሶንና ይህብረትኩም ጸሎት መመዚው ዘይጸልይ ሰብሲ ጸሎት ከመሃሪ ላይ ጽቤ አብዚአ ብዛባ ጸሎት ይልና ገለልና አይመነሲያ ጸሎት ተሰዓት ገለ 30 ሰዓት ወስድ ሐቂ ትጽልይው ጸሎት አለ እጂ አቡዩ አብተሉና እግዚአብሔር አብዘለው አብትና ጸለኻ ይኻ በቃ ከምዚ በቀሊሉ ሲሉ እቱ ዝብለልካ ነገር አይኮነን ጸሎት ትመሃሩ ተአቶ ቁርቡን ስልቹቹ ዝብለካ እንተ መስሉካ አቡይኻ ሳክሪፋይስ ጌርካ ግን ትጣዕመድ አሕራይና ተረዳእካ ዝመጽ ድማ ጸላኢክ እንጽልይ አይደልና ስለዚህ በሁሉ አይነት መንገዲ ጸሎት ይልካ ከተሐሰብ ክትነቅሕ ክትጅምር ከለኻ ክጸውም ክጽልይ ገለ ዝብሉ ዘረባታት ከተምጽ ከለኻሲ ከጻበልካ ምክንያቱ እንተ ጸሊኻ ዝኸውን ነገር ስለዘለ እንተ ጸሊና ይሕዋተይ ዝኸውን ነገር አለው ኢየሱስ ክርስቶስ ጎይታ እንተ ጸሊና መጀመሪያ እንተ ይኸውን መስለኩም ከዛ አርሰኻ ትልወጥ ትቅል ሃና ተጣሳኒያ ውላዳ ይነበራን ማህፀናስ ተአጽይ ነሩ ናና በእግዚአብሔር መጽያስ ለማኑ አቅሪባ ጸልያ ለሚና በዛባ ውላዳ የመጽያ ዘላምሽ ጸልያ መስወደት መጽሐፍ ቅዱስን ተይብለና መስለኩም ቆል አኸይ መጽ ሃና ደጊማሲ ጎይት ኮይናስ አይተራኤት እተ ጸሎት እንታይ የሩዋ መስለኩም ጓሂ ዘበለ ኻቡሽጣስ ብንን ሳሙኤል አይመጸን ግን ንሳ ተለውጣ ንሳ ተቀይራ ኢየሱስ ክርስቶስ ጎይታይ ክንጽልይ ከለና ንሕና ኢና መጀመሪያሲ እግዚአብሔር ይሰርሐና ንውሽጥና ድሰርሖ ዘበለሲ ድሰርሐሉ ጊዜ sometimes በረከት እግዚአብሔር ነደሊ ግን መሰዊ ይብልና አብዘ ጻዓት እንታይሉ መስለኩም ምዕራፍ 10 ከባቢ ናብት መሰዊ እና መጻኹስ ከባረከከ እጅ በረከትና እግዚአብሔር ክበካ በረከቱ እግዚአብሔር ናባኻ ከምጾ ምስደሊሲ አበይ ክትርከባለካ መስለክ አብት መሰዊ አምላክ ከባረከካስ አብት መሰዊ ክልውጠካ ከሰራሐካ ካብ እግዚአብሔር ሲ ናቱ ዝሆነ ነገር ንምቅባል ሲ መቀበሊ ቦታውሲ ቦታ መሰዊ ምስላዩ እግዚአብሔር አምላክ ዝተባረከ ይሁን ናይግልና መሰዊስ አለናሩ ናቤትናሲ መሰዊ አሎዲዩ አብት መሰዊና መጽ እግዚአብሔር ዝባረክ አብት መሰዊ ክንመጽኸለና ዘይከውን ነገር የለ አደ ጊዜ ዘአባ አብርሃም አጽኒ ጣም የተባረከ ንህወተይ ሙሉ ዝኸውን ነገር ይረኺ ምዕራፍ 10 ተኽልተ ዘፍጥረት ከተከታተልኩም ምዕራፍ 10 ተርባዕተ ብደሪውና የአብርሃም ህይወት ዘሎ ዘበለ ሁሉ ኪዱ ዝበዝሕ ምዕራፍ 10 30 ተርባዕተ ተረኽቦ ምዕራፍ 10 እስራን ክልተን ዋላ ማለት እዩ መሰዊ አይሞዳታ ተሰርሐሉ ማለት እዩ አብርሃም እግዚአብሔር ካብዝ ጽውኦ ጊዜ ጀሚሩና ሁሉ ቦታ ክንቀሳቀስ ከኸይድ ከሎ እንታይ ይገብር መስለው መሰዊ ይሰራ አብርሃም አብዝ ኸዶ ቦታ ዘበለ ሁሉ ሲ መሰዊ ከይሰርሐስ አይነብርም መሰዊ ማለት ምስ እግዚአብሔር ሲ ተረኸበሉ ቦታ ማለት እዩ ምስ አምላክ ሲ ተዘራረበሉ ቦታ ምስጋና ከተቀርበሉ በቃ መስዋዕት ከተቀርበሉ ደለካ ለማኑን እንተሆነ ገለና ይልበኻ ነገር ሲ ተፍስሰሉ ቦታ እዩ ስለዚህ አብርሃም ሁሉ ቦታ ዘኸዶ አጽንኡዎ መሰዊ ይሰሪሁሉ ክልተ ቦታታት ግን አይሰራ አብ ግብጽም ዝወረደ አምራፍ እስራ ድማ አብ ጌራር ድማ መሰዊ አይሰራ አብዘን ክልተ ቦታታት ከንታይ ኮይኑ ተልኩ አብርሃም ተፈቲኑ ንሰበይቱ ሳራስ ሀፍተይ ያይሉ ሐሲዩ ዳርጋ ሐሊፉ ህዋኔ እግዚአብሔር በምህረቱ ከዊሉ ወንበር መሰዊ አብዘይ ሰርሐሉ ግብጽ መሰዊ አብዘይ ሰርሐሉ ጌራር እዩ ናውድቀት ከይዱ አብርሃም መሰዊ አብዘ ሰርሐ ካሉ ጊዜ ውድቀት አይረኸበካኑ ካብናይ ቦታ ጸሎት ባክስ ላይ ድገብር ሰብ የለን ካብናይ ቦታ ጸሎት ዝወድቅ ሰብ የለን ካብ ቦታ ጸሎት ሲ ንድህሪ ዝብል ሰብ የለን ኣብ ቦታ ጸሎት ተለኻ ደኣ ቦታ ዓወት ቦታ ክብሪ ቦታ ኃይሉ ኢየሱስ ክርስቶስ ጎይታ ስለዚህ ጸሎት ሲንገዛ እርስና ይልውጠና ጸሎት ንኩነታትና ይልውጥ ኤልያስ ያዕቆብ በዛአቡ ከዛረብ ከሎ ያዕቆብ ባይዘው ብዙ አባ ጸሎት ብዙ ዘበለና
ናይ ሓድሽ ኪዳን ሰብ ንያዕቆብ ንኩሉ ነገር አክቹዋሊ መፍትሒ ገይሩ ዘቅርቦ ጸሎት እዩ ናብ ያዕቆብ ዝመልእክት ጻሕፈልና ያዕቆብ ማለት ነው ሓድሽ ኪዳን ሓው ዝኾነ ጎይታና ኢየሱስ ክርስቶስ በስጋ በፍርቅ ማለት እዩ መሲኹም ዝኾነ ይኹን ነገር ተማኺርኩም እንታይ ከም ዝብለኩም ትፈልጡ ጸልይ حسر مكرادو زركب سبالله يلو سو يصلي هاي ابز ابا تمرت جلسي طلب دبي له قالت يلكاي وي بز ابا حدا وي بز ابا سرح بز ابا بيزنس قالت يلكاي طباب زغودلو سبله كله سي طباب كركب متان يلمن حميمه يلكايو نشماغلتا تصو امو نساتهم يصليوا لك زيت እንዳገበሩ ስለዚህ ነው ሁሉ ነገር ሲ ናብ ምንታይ ይዘምጾ ናብ ጸሎት ይዘምጾ እሱ እንታይ ይሉ መስለኩም ናይ ጻድቅ ሰብ ጸሎት በግብራ ብዙሕ ያ ተስልጥ ይሉ ኤልያስ ከምዝ ኸማና ዝነበረ ዝድኻሙ ዝነበረ ሰብ ይነሩ ጸልዩ ሰማይ አጽዩ ጸልዩ ድማ ሰማይ ከፊቱ ይሉና ክንጸልይ ከለና ሰማይ ናይ ምኽፋት ሰማይ ናይ መጻው ኩነታትና ናይ ምቅያር ነገር ሲ አሎና ማለት እዩ ተጸልይናስ ነገር ንልውጥ ኩነታት ንልውጥ انت ጸልይና ድማ አምላኩን እንኳ ፍርዱ አምጽዮን እንድሕር ኮይኑ ዘይ ይልውጡ ናብ ሰዶም እግዚአብሔር ከጥፋይ መስበለ አብርሃም አማኸላችሁ አምላክ ይለው 37 እንተለው 30 ጻድቃን እንተሎስ ምስኦም ጌርካ ከተጥፉኦም ዲኻ ይለው ነው አይጥፋኒ 30 እንተ ረኺባ ከገድፈ አብርሃም ከምዚ ዋጋ አዳጋ ይገሩ يورد ها حمش تندا غبري زود اسران حمش تنكي اي طفا ازرا كم زنا بلا خيدو 10 كيدو حقه كابدو ابيل هجي مس املاح مزررابو غريمو ብዙ ነገራት ይዝገርም አምላክ መጽኡ ነው መንጋሩ አደ ከምዝ ከገብሪ አምላክ እኮ እንታይ ይጽሉ ከደ ይገብር ነብርሃም ሲ ከምዝ ከገብሪ ብሎን እተኻለ አይዘገርም ነገር ድማ አምላክ ንዝገብሮ ነገር ሲ አብርሃም በመልማኑስ ይልውጥ መዃኑ ድማ ከምዝ እንደሕር ሹ አብርሃም ተገሪሙ ሐመድን ሐሞሽተን ከነሰይሲ ምስ አምላክ ዛረብ ሲ ደፈርኩ አምላክ ከምዝ ገረስ አነ ጸልየስ አነ ተዛሪበስ ነገሩ ከቀይር يحواتي بمصلاي ناس مهرت كمص بمصلاي ناس ፍርድ ክርሕቅ بمصلاي ناس ናይ እግዚአብሔር ነገር እኮ ከግለጽ መታን ሲነገብሪና ስለዚህ ጸሎትና ወሳኝ ነገሩ ስለዚህ እዚ ሁሉ ከምዝ ኸውን ጸላኢ ስለዝፈልጥ ለእሉ ሁሉ ዝዋጋ አካድማ ናብ ጸሎት ዝበሃል ህይወት ሲከይታው ሰቂልካ በቃ ሰንበት ናይ ሃይማኖት ስርዓት አይነት ሲ እናፈጸምካ ትነብር ነጥብል ናአኻጥራ ይበቃ تسألي إنده جمير كاغن كاباها حليف كاس أكبابي خان زلوا كلهم سي أفكت إنده قبر كأخذ نجرسي تغيير سب بأغاس بزوج نجراسي زلوت عينتي خان لهم كتغير يسوع كريستوس قويتاي نابزع بهت أمن سألوت نابزع حلفة كبلكم كلكم نايم ود عتاسي كنت أول كنت ألني كلو ناسي الناس أرنا هنا نغير بزبل حدث بتغير لكم ليرة ناتو يود قرب حلف كنبلو لهم يوسافت تبعال نقوسي يوسافت كابتوم ناي دبوب نجستات هذا إسرائيل أبجيزي ساول داوود سلمون خانت حجر يعني دهراي جنا ده سلمون مالتيو كده تحجر كوي أسرت نجد زحزت تاناي سمين منجستي نبينا قوينا كتم أدم ما سماريا قوينا مالتيو كلت نجد دحزت ناي دبوب دما يهودا باس لزلو بيهودا ብዙ ጊዜ ተፈለጥ ኢየሩሳሌም ደማ ዋና ከተማ ደሆነት ደማ ናይ ደቡብ መንግስቲ ይሁዳ ተፈጥራ ማለት እዩ የሮብዓም ለትናይ ሰሜን ኢየሩሳሌሙን ማለት እዩ ወዱ ደማ ለሰለሞን ደማ ሮብዓም ደማ ናይ ደቡብ ንጉስ ኮይኑ ማለት እዩ ኣብ ሰሜን ክትከዱ ከለኹም ኩላቶም ነገስታት ለእግዚአብሔር ዘይፈርሁ ካብ እግዚአብሔር ፈጽሞም ዝረሃቁ ደድሕሪ ጣዖታት ዝኸዱ አይነት ነገስታት እዮም ነይሩ እቶም ናይ ደቡብ ግን መብዛሕትኦም ይሄሹ ካብኦም ድማ ከባቢ እስራ 11 እንደኾኑ ነገስታት እዮም መጽኦም ሸሞንተ ብፍላይ ነቲ ናይ አምላኽ ነገር
ዝደለይዎ بزمنهم ድማ ተሐድሶ ዘምጹ ሪቫይቫል ዘምጹ ሰባት እዮም ደር ሮብዓም አብያ ዝበሃል ንጉስ ይመጽዩ ደር አብያ ድማ አሳ ዝበሃል ይመጽዩ አሳ ደሃን ዝኾነ ይነሩ እግዚአብሔር ዝደል ሰብ ይነሩ ወዱን አሳ እዩ ድማ ዮሳፍጥ ስለዚ ራባ አዩ ማለት እዩ እስራኤል ካብ ትምቅ ዮሳፍጥ ንአምላኽ ድደሊ ንእግዚአብሔር ዝፈቱ ሰብ ይነሩ ኣብ ዘመኑ ንሱ ድማ ኣብቲ በረኽትታት ዝነበሩ ጣዖታትን ካል አማልኽትን ኩሎም ሲ አፈራሪሱ አጽሪዩ ተህዝብና በእግዚአብሔር ክምለስ መታን ዝጻዕረ ከሙ ዝገበረ ሰብ እዩ ዮሳፍጥ እጅዙ ዮሳፍጥ ከሙ ጌሩና ነበረን ከሎ ሓደ መዓልቲ ግን ሓደ ወረ መጽዩ ኣብ ካለ አይ ዜና ምዕራፍ እስራኤል ዘታሪክ ዘሎና ማለት እዩ ብዛባ ዮሳፍጥ ብዙ ይተጻይፉ ግን አብታ ምዕራፍ እስራኤል ዘላ ጥራይ በመዓልቲ ግን ለይደል ኮነ ድሕርዚ ይብለና ቁጥር ሓደ ደቅ ሞዓብን ደቅ አሞንን ምሳታቶም ድማ ካብቶም አሞናውያን ዮሳፍጥ ክዋጉዎ መጹ ዮሳፍጥ ከምዚሎም ዝነግሩዎ ሰብ ከአመጹ ከማዶ ባህሪ ካብ ሶሪያ ብዙ ሰራዊት ይመጸካሎ እነሆ ድማ ኣብ ሐጸጽን ታማርን አለው ንሳ ኤንገዲያ ሽኡ ዮሳፍጥ ፈርሐሞን እግዚአብሔር ክደልዮ ገጹ መለሰ ብዘሎ ይሁዳውን ጾም አወጀ ይሁዳ ኸአ ረድኤት ካብ እግዚአብሔር ክደል ተአከበ ወ ካብ ኩለን ከተማታት ይሁዳ እግዚአብሔር ክደልይዎ መጹ አዙነች ዮሳፍጥ ኖርማል ላይፍና ነበረ ሁሉ ሓደ መዓልቲ ግን ዜና መጽዮም ዝነግሩዎ ዘለው ድማ እንታይ ብለወለው ካብ ሰለስተ ሀገራትዮም ዝመጹ ሞዓብ አሎ አሞን አሎ ዳራዩን ክትኸዱ ትሪዮም ከለኹም ሲ ካብ ከረንሲ ኢር ድማ ዝተአኻኸቡ ሰባት ድማ ሰለስተ መንግስታት ክወጉኻስ ይመጹለው እዮም ዝብልዎ ዘለው ድንገት እዚ ዜና እዚ ክሰምዕ ከሎ ሲ ብዙህ አይነት ምላሽ ክህብ ይኽእል ናይ ዮሳፍጥ ምላሽ ግን እንታይ ነይሩ መስለኩም ጾም ብዘሎ ይሁዳ ድማ ተአኪቦም ሲ ንእግዚአብሔር ምድላይ እጂ ሮክ ከሆነኩም ኸዩዚ አርብዎም አብትናቱ ከመጽ ብዙህ ሲናሪዮ ሲ ብዙህ ከኸውን ሲ ይኽእል ነው አብይወትና ሆነ አምጽውሙ ከሙ ማለት ነው እንድርዝራልኩም ናይ ዮሳፍጥ ምላሽ ዘሰንብድ ዜና መጽይዎን ከሎስ ጾም እዋጅ ንእግዚአብሔር ምድላይ ነው ትዝመጽዎ አሞን ሞዓባውያን ዝተቀመጡ በእግሪ ነሕሰቦሙ በቲ ጊዜቲ ማለት እዩ መኪና የለን ገለ እና መጽዮም ዝባሃል ዘሎ እስራን 4 ሰዓታት ይወስድ ናብ ይሁዳ ነምጻ ናብ ኢየሩሳሌም ስለዚህ እንታይ ማለት እዩ በኻለ ዘረባ ሓንቲ መዓልቲ አዘላቶ ክቀትልዎ ሲመጹ ከጥፍእዎ ሲመጹ እዚ ሰብ እዚ ግን መጀመሪያ ነገር ሲ እንታይ ይኮነም መስለኩም ስምባድ አይአቶ ፓኒክ ደኸኸውን ሲ መኻአለ ነይሩ in 24 hours በኻለ ዘረባ እንታይ መስለኩም ክትመውት ይኻ ማለት you have only 24 hours hey የምዝብልዎ ዘለው እዚ ሰብ እዚ ግን ካብ ምስምባድ ካብ ሾክ ካብ ምዃን አታመውት የገለገለ ካብ መባል ሲ ናብ እግዚአብሔር ጾም አውጁ ብዘሎ ካብ ይሁዳ ተአኻኺቦም ሲ ክጾሙ ክጽልዩ ከለው ትረኽቡ ናይ ዶክተር ሪፖርት ድንገት ተመጸና ሲ እንታይ ነው ምላሽ ከም ኮመት ይንሳ ኖርማል ሰባትና ህይወቶም እና ነበሩ ከለው ከማገልጋሊ ብዙ ጊዜ ሰባት ከመሆኑ ጾም ከለውስ መጽዮም ነጊሮም ነው አይተጽበዩ እጅን ሁላትና ወረዲ ስለስተነገረና አሁን አጅቢኒ ኪድኒ ፌል መስከበረ ከመተው ያልካለ አደ ማለት ነው ይሩ እጂ ምን እዚህ ከአብቱ ወጽ ገለ ትሪኦ ሰብሲ ድንገት ከምዛ አይነት ዜና መጽ አብይወትናስ ገለ ከምዛ አይነት ዘሰንብድ ነገር ሲ ከመጽና ሁሉስ ምላሽነስ እንታይ ይደው ድንገት ደይ ተጸበናየው ነገር ከሆን ከሎ ሩኽምሽ ዲና ኸንብ
دعمن كيوسف دنجت طلم كبلك خلو دنجت زي تتصبغايو ነገር ሲ አብይወት ከመጽ خلوس እንታይ አይነት ምላሽ ትብ ኢንፋክት ሰብ ማአሲ ፍተንቴልኩምኒ አብ ከምዝ አይነት ጊዜ አምላክ ዘለና ምስ ሰባት ገለም ኩሉ ሲ ዝፍተነሉ ጊዜ ሰላም አይኮነን ጊዜ ደሃና አይኮነን ገለ ግን ዘይ ተጸበኻዮ ነገር ከመጽ خلوس እንታይ አይነት ምላሽ ትብ ዮሳፍጥ ምላሹ ነገር ገጽ እግዚአብሔር ምስምባዳ አይኮነን مفرح يكونن በቃ ሾክ ድምኳን ገለመለ አይነበረን እዚ ሰበዚ ይመጹለው ያህዋቴ እንተ መጽዮ መጀመሪያ ድቀትሉ ወንድ ህዝብ ወንመን ይመስል ንጉስ ክሳዕ ዘይተ ተሐዘ ንጉስ ክሳዕ ዘይተ ቀተለቆ ተሐገር ተታሂዛ ታከተማስ ተሳኢራ ይትበሃል ስለዚህ እቲ ዝመጽኦ ዘሎሲ መርድእ እዩ በኻለ ዘረባ ትመውት አለኻ ጽባሕሲ ናትካ ሞትያ ካብ ሰለስተ መንግስታት እዮም ዝመጽኦ ዘለው ክልተ ነገድ ጥራይ ዘለዎ እስራኤል 10 ናብ ላዕለ ዝኸደ ንሽተ ሃገር ይዝመርህ ዘሎ ስለዚህ ሞት ዝመስል ነገር መጽይዎ خلص አይሰንበደ ሰሰብ ካል አይከንታ አይኮነን አይኮነን መስሎ ከኸውኖ ድኽል ሲናሪዮ ይደበኩም ዘሎ አደ ሰለስተ ኸበኩ አይተመረረን ዋ አምላክ ከመይገርካ خمس ተፍቅድ ንምንታይ ዝሆይኑ كميدا كم زبالكم الزسب قدمي يزلو تاريخ وطن بخلكم سي أبرق تغيدو طاوتات جلس زات ريسو أنا نأخذ إنها جبركم نهزب خاص ناب جز كاغم اللس الناس عاركو أبرق تزنا برا كله طاوتات أسري كاب حاجة رئيسي أوصي الناقي فانكلخوس كم زسنا من تاي تفكر الكاس نغزيابيرون كتمرروا استخدي كاليني وجي قال ابيوتنا قمت خلوسي كمون كجبرنا كنا مار اب املاح ابزي لنكنا سميكم تقويمكم حدا اغلغاليو واتساب لي يقول لي رو شوري هي تعمي باريخات الدس دمايو اب امريكا اب كنتاكي ازبري تبحال يونيفرسيتي ريفايفال تنسيو تانا كريستيان يونيفرسيتي انتي غوينو توصلوا تمهارو يصلوا ميت زقون هرايم كفيتا مزرعوا ابس ريبورت سي ان ان فوكس قال كله تجيبوا سيكولار زبحالو نيوز كلاتهم سي ريبورت قبروا انه واحد ميت زقون سبات يوم تاكيبهم سي يصلوا نيرو ينسحوا بلا እግዚአብሔር ሲ ተንኪፉ መንፈስ ቅዱስ አብሉሊዮን በተፈለየ መንገድ ደምጽ እና አንተ ማልት ዝጀመሩ ዋጸሎሲ አይተቆረጠ ተማሃሮ ኻሎት እንዳመጹ ሮትልማ እንዳመጹ ከዛ ሐጂ መበልክ እንደ ማልት ሐጂ خمس ሆነ አይፈልጥኒ ሹ ክሪ አኸንደኩ መበል 10 ተዲ ያገለ ያኔ 24 hours ዘይ ቋርጽና ሆነ ይኸይዳሉ ይጽልዩሉ ይመጹ ሰባት በቃ ይተንከፉ ይንሱ ይልወጡ ና እግዚአብሔር ነገርና ተንከፈም ይኸይድ ካባል ኒውዚላንድ አውስትራሊያ ካይተረፈ ካሙሉ አሜሪካውን ሰባት ናብታ ዩኒቨርሲቲ መጹ ተቻፕላት መሊው አብታ አፍደገ ይጽበዩ ብዙ ወጸ ሓደ ቆጽ ሆሎ ይኻ ተአቱ ብዙ ወጸ እንዳበሉስ ይብሉ እቺ ኢንተርቪው ገብሩ ኔርስ ሳይከብለኩም ደል ድገረመተን ናይ ክልተ ሓደ ወድ ሓደ ንጓል ተዛረቡ እቺ አያድ a lot of anger ተብልታ ብዙ ቢተርነስ ውሽጥ አይኒሩ ናብዝ ፕሮግራም መጽአውስ እግዚአብሔር ፈውስኒ ካውሽጥ አይሲ አውጪው ታላይ ደማኸሙ ይህተትሙ መንእሰዩ አነ ብዙ ሕርቃን ኒሩኒ ምረት ኒሩኒ ኢንተርቪው ናይ ፎክስ ኒውስ ብዙ ምረት ኒሩኒ ራእይ ወገድኩም አብ አምላክ ንባሉ አምላክ ንባሉ ሲ lot of resentment ኒሩኒ ንምንታይ ዝብሎስ ብዙ ኒሩኒ አስቦታ ዘግን እግዚአብሔር አለ እጂ ሰባት ይኸውን ማለተዩ እዚ ገለ ነገር ከገጥመካ ሁሉሲ አብክንደ ናብ ጸሎት መኻርሲ ንምንታይ ዘ ነገር እዚ ነይ እግዚአብሔር አፍቂድ ካይልካሲ ምስ አምላክ መባአሱን አለ ዝኸደደ ደማ ማለት ዮሳፍጥውን ናአምላክ ከምዝ እንዳገበረ እንከሎሲ እዚ ነገር ከመምጾስ ከሕዝኖ ከማር ይኽእል ይሩ ማለት ናአምላክ እንዳገልገልና በፈለክን ከየት ከለና ገለ ነገር ከመጽፈሎ ታመጀመሪያ ቁጥ መጸና ነገር ከመ አምላክ ናይ
sometimes we don't understand ንምንታይ ከም ዝኾነ ስለዚህ መጽለይ ጳውሎስ ምክንያቱ ነገሩ አይንፈልጦን ኢና ኣብ ቆሮንቶስ ምዕራፍ 12 ይመስላል ድወጉ እንደሳቂዮን ግን ሓደ ነገር ነው ሰለስተ ሰዓት አቡስ ይሉ ነው ጳውሎስ ጸለሁ ናይ እግዚአብሔር ምላሽ ንጳውሎስ እንታይ ነው ጸጋይ ያخلከ my grace is sufficient ስለዚህ አይል አለሉን ግን ጸጋይ ያخلከ ዝብል ምላሽ መስሐበስ ሐዲው ከነበር ከገልግል አገልግሎት ወጽልክ ይሉ ማለት ህጂ ገለ ነገር ኣብ ህይወትና ከመጽኸሎስ ምላሽና ምስምባር ከኸውን ኸልዩ ምላሽና ንምንታይ ዝኾይኑ ኢልና መምራር ከኸውን ኸልዩ ቢተርነስ ከመልአና ኸልዩና አባምላኹን ተሳፈጥ ግን ዝሁሉ አይቆም ተሳፈጥ ገጹና እግዚአብሔር ይመልሱ ለተሁሉ ህዝብ ናብ ጸሎት ናብ ጾም ያምጽዩ ሁሉ ድማ ካዩዳ ናብ ኢየሩሳሌም ታኪቦ ገጸ እግዚአብሔር ደለ ስለዚህ ኣብ ህይወትና ወገለ ነገር ከመጸና ገጥመና ኸሎሲ ምላሽናስ ጸሎት ይሁን ባይዘወይ በሆነት ምላሽ ትህቦ much as I can practical ገብረል ይደል አስተበሉ ዋሪ ገለ ነገር መስሐራኩም ሲንታይ ቆንቶ የኩሉ ሰኮነናቱ ለማጮ ጎ ወብልሽ ገለ ነገር መስሐራ ገልጠም ጠም ይብሎ ማለት ድስበር አተሎ ይሰብር ገለ ይሆን ማለት ገለ ነፍሰሉ ለዎ ደገህ ወጻሎ እጂ መስሐራና ዲስአፖይንት መስኮና ገለ ነገር መስመጸናሲ እንደ አይነት ምላሽ ነው ገለ ተመጣለ ሊሉ ደብላ እንዘ ዲፕረስድ ይሆን ማለት በቃ ምሰባይ ዛረብ ገላ ይሆን ገላ እቱይ ወይ አብዘ ይከውን ነገር ያአቱ ማለት ዘረሱ ኦይ መስሎሞ ኢንፋክት ውድቀት ኃጢአት ነዘለው ነገራቱን ናቡ አቱ አቡ ሪሊፍ ድገብር ሰብ ናብ አዲክሽን ዛአቱ ከምንታይ መበገስ እኮ ናይ አዲክሽን ኬልካ ኸይድካ ሱራ እኮ ተቢልካ እኮ something was happening ብርሶ ይልቆይ አቱ እሱ ምላሽ ናቱ እሱ ማለት ነቲ ዝመጾሲ ካቡ ዘገላግሎ ዝመስሎ ዘሎስ ግጥም አቢሉ ምሰቴ ብዙ ርሶ ስለዘመስሎ ገለ ነገር መስመጽሲ ናብ ምንታይ ይሆን ማለት ናብ መስታ ይሆን ማለት ነገሩ ድማ ሁሉ it has roots አለ ምላሽ ናትና ግን እንታይ ይሆናል መስሎ ዲስአፖይንት ከመጽይ ዘይተጸበናዮ ዜና ሰምዕ ንኸሊና ህይወት ስለዝኾነ አይተርፈኩም ማለት ሕማቅ እንዳተመነልኩ ከም ዘይኮነ ስፈልጥ ይሆን መቼምሽ ሪያሊቲ ግን ፌስ ክትገቡ ይሆንሞ ክትዳለው ይጽ እዚ ምዝኸውን ግን ከም ዮሳፋጥ رغمش አይትበል አብ አምላኹን አይተማር ስብሩን አይትበል ከም ዮሳፋጥ ግን ገጽ እግዚአብሔር ታውቃ ያመጽ ያለ ጾም ጸሎት ግን ወጀል ካብ ገዛ ይወጽ እግዚአብሔር ግደል ንጎይታስ ከዛር ወይ ክልምኑ ከሐቶ ቃ ምስጎይታስ በቃ ከወራረድ ይልካና በጎይታ ይኻት እጂ እሱ ተኾይኑ ምላሽካ ዴቨሎፕድ ድማ ይሆን አባህ ኤቭሪ ታይም ከመይነት ነገር ከመጽኸሎስ ከም ዝበልኩ ዛዓት እዚ ሰባብርኩ ከመዩ ለሚድዎ ማለት ካርከሎ ገው ይብል ሹ ሁሉ ጊዜ ምህራ ከሆን ከሎስ አንኮንሺየስሊ ዝመጽ እንታይ ገው መባል በቃ እሱ ይዝመጽ ማለት አብትናቱ ባህሪሲ አትይወል ደሆነውን ከም ዝበልኩኩም ረምሽሉ ናብ ጸልማት ናብ ዲፕሬሽን ዳአቱ በቃ ወይ ናብ ዘይኮነ ናብ ኢንተርኔት ክስታይ ገለ ህልም ይሉ ዳአቱ ንምንታይ ተይልኩ ምላሽ ናቱ እጅጎሙ አይነት ልማድ ከይኮነካ መታንሲ ልማድ ካስ ዲስአፖይንት አብዝ ሆንካሉ ዘይተጸባኸ ነገር አብዝ መጽሉ አብዝ ሆነ ይሁን አይነት ጊዜ ምላሽ ካስ እግዚአብሔር ያድማነት ሽግርነት ኩነታቱን ክልውጦ ዝኽ ዮሳፍጥ እኮ ታስዋይ መጽዩ አይ ሐፈረን ናብቱ ሁሉ ዝኽእል ስለዝመጸ ላሽ ድማ ረኺቡ ዳህራይ ክንሪየና ኤኖ ሳልሳይ ድማ አብሰራዊቱ ናይቶ ይኽእል ነው አብሰራዊቱ ልክ ከምዝ ዜና መስመጸ ጀነራላት አኪቡ እንታይ ንግበር ከመይ በስለኩ ከነዋጋ ዶነ ዝለፍ ኢድኖ ክንህብ ወይስ ገለ ክንገብር ገለ ይሉስ ከማኸር ከማና ይትረኽቦን
سراويت هانيصيو جغانون فريم يوم مراف 10 تشعت قال خلينا نبوخل كنسو ناب سراويتون ايكدن ገና እኮ ጅምር ታዜና خسمعت ታምላሹን ገጹ መሊሱ በቃ ናብ እግዚአብሔር ይመጽዩ ጾሚዩ አውጁ ረድኤት ካብ እግዚአብሔር ክደልዩ መታን በዘሎ ይሁዳ ከቡ ይገሩ ስለዚህ ናብ ዘለው ነገሩን አይተው ገለ ሽግር ከመጽከሎ ገለ ነገር ከመጽከሎስ ናበይ ኢና ዘወር ነው ተመጀመሪያ ነማክሮስ እግዚአብሔር ደሆ ብዙ ጊዜ አይኮን እንደገርመው ብዙ ጊዜ አይኮን ዝራሁ ነገር ከነግረኩም ብዙ ጊዜ ሆሞ አይኮንናን ኢቭን ሰዓቱን ገና አይተመራሁም እንዲሁ ትሕዝነን ማለት እዩ ካብጅ ግን እንደማክፈጡ አባዳር እኮ ሰብ ሽግር ገጥሞ خلص ቀዳማይ ደማክሮስ እግዚአብሔር አይኮን ምሰብ ዝዘራ እሳ ዝድግፋ እሱ ድማ ዝድግፎ ሰብ ይዝደል ጽቡቅ አለ ሳያስ ብሎ ንሳ ድማ ስግዳ ጽቡቅ አለ ንሱ ዝብላ ዘረብአ ዘሰምዓላ እጅ ዝጠቅማ ይድመስላ ዝጠቅሞ ይድመስላ ግን መጀመሪያ ከኸው እንደለውስ አብ እግዚአብሔር እንተ ንብርከኽ አብአ መተፈወስና አብአ መተዓረና ስለዚህ ናብ ዝሆነ ይሁን ነገር ሲ አይንኺድ ናበይ አንግበሩ ናብ እግዚአብሔር ናብ አምላኽና ንግበሩ ነገርና ሲ ናብ ጎይታ ንግበሩ ዮሳፍጥና ማንንም አይወሰዱ ናብ እግዚአብሔር ደማ መሰባቱን አይተባአሱ የሽግር ከመጽኸሉ ከምዚ ብላይ ምግባሩን ጋዘቀለለ ለሐለፈ ብዛባ ኤልያስ ከመር ከለሁ አብናይ ንጎብለው ኤልያስ ተጠሜት መስኮነ ሰማይ መስዓጻው ወይ ጊዜ ብዙ ሀያለው ማልታት አብሩባ ከሬት ይታል ብሸትን ንኮን ኳኳት እንዳመገቡዎ ጽንሕ ዳራይ ግን ናብ ሰራጣ ናይ ሲዶና ኪድሙ አቡ መበለት አዚዘል ካለሁሙ ካቡ ክትመገቢኻ ኪዲ አቡ ከይዱ ሰበይት ረኺ ናይ ወዳታ በሊኤዚአ ከመውቴ ዝበለት نشتي حارجن زيتن زنبر حارج أي ودأني زيتون أي ودأني حابن ندع سنكت كما جمري أنا إلواس يباتو أو صني ودا بحن ودا مسحمنا داري وانتم فاسلين ويبلنا ميتو عبجيز يشجرا من لا شانتين يروم مسلكم ناتا إني إلياس مخصص إلياس هاتياتين عملاك كتفلت وديك تقتل لي خامس يخيل كما موتي لا زنبر السبيتكم تأمرات أصلي كلها قوي إلياس زغل من لاش كهب داخل من ما يبلا أيوة مش نتحس عن هذا تعبير تبارك لا وسيدو بس إذا زرع نبت هلفين نبت دربي تهيبات توزن لا جزابو وسيدو عندك يسوع سلست جزيء أبدا يبت ندابله نفسه يملس ندابله سلم تمليس وتقول أمسيو نهيل لو الدعي قال شجر كما تخلص ملاش نابزهب مسألة نابو مغادم بر أبزي مكساسة يوازن موت شجرة وسيدو الله سأليو حيا وزغنا قول أمل يسوع ناب صلوت تمسين ناب جيزي شجرنا سويز خون يسوع كويتاي شجر هالو نتشجر وسدو ناب كويت همسايو أتوم تصور زغبدكم ناب عينو كتباهلنا لنا هذا كو صلوت زملس تأمرات دقبر موت زتنس نجاراتنا خلوت زغل أملاغ ناس solution كم زي بقولوا عينو خون يسوع كويتاي ناب كلا عين غيد ناب قويتا ناب بقلو نابو نمسا كبرنا أملاخنا يخون يسوع كريستوس قويتا يوسافت ناب أملاخ مسيو صوم أو بيجو صلي كلا أين قرد ما يوسافت أبيت እግዚአብሔር زترد وسبيني كاب شجرون العلسي أملاخ يجزيفو زرع مبزحتو جزء سبات نتاي شكرنا مسلكم
ستاك نخون نسنبد كم زا أنتو يزبلنا عينات نيجاتيف تخونا نجرا في وطنا دبز إحنا من تاي مسيلكم شجرنا كاب أملاخ جزيفو الرأينا خم أملاخنا جزيفو ده ترأيونا تشجر أي وقت أنا تشجر أي هزنا حليفنا هنكيد أعمل لنا كل بيت لنا سجرنا يو زليلنا يو هنكيد نغلينا شجرنا جن حربزيو وينو ترأيونا شجر دما تحدقني النتو كمي مسلوك كند أملاخ مشى تبيتو زي الكاس كتقلتو زي كاريوش كنا تريوسي شجر كاترا عند حركوينو كن نتجزف جي أبكر ما يبزي قبول ننتقوينو سانتيم لوني زال لوني أبزع عيني كم زي عند هرجيرياس قبول أبزل لوجن تريان له تالوني قبول تخولن أبزس لازم أخو شجر كابزن ده رامسي خايو بزعبو تراي حتى خمسة بركوينو كم زنبر كوينو هجي نتشجر تراي تزهره بندهر كوين كان داق زف كايو صوت راي ندهر كوينو داق زف زرعيك هاب تشجر توحيد كي خاطر نبر جن أملاك كان دا أبيه أنا أنسي كابزسي السوي يعبي اللي كان دهر تحسب الله خان تخوين كاجن سجير كي خاطر بزعبات تشجر سي أبو توحيد كاس أي تترفني خم يسوع كريستوس قويته كم عينات نجارسي كنا محرو يدقب أنا هذا كذي قدم يوم نبينهن يوري أونيرا بكينيا خلنا هنا channel نيوز تي بي إن بنزل بحفرة وتقولوا جابوا كا من كان سرحنا زي نبرة نصلي كلامنا نقبل تعاملنا تقبل تعرف تي في سايد جبيني بزوج دي هنا شو هذا كذي تكرم من النجار أتي ناتو program مالك جسوا زكايدو نايفوس program نديو أبو إن نسبات الناس اللي ينكلوا سبات الناس تفوسوا جل جزء رسوس يودع يلقلو داري تزغلوا الزارب مالك نعسرت تشعت تعمتي نايلبي حمام نيرو heart complication نيروس عسرت تشعت تعمت ناقل جن يسكنيو أبز مسيو እግዚአብሔር ፈዋሲው ይብል ፈዋሲነቱ አውጁ ሰባት ደማ ይፈወሱ ከይደግና አነ ታ ፕሮግራም መስተወደት በቃ አይከልኒ በቃ ይወድቅ 19 years for 19 years እቲ حماموس نا እግዚአብሔር እቤት ከይሪ እግዚአብሔር ፈዋሲ መሆኑ እግዚአብሔር እጁን ተአምር ይገብር መሆኑ ሲ ካብና ይገዛ አርሱ ሽግር ሲ ሐሊፉሪ ይወናም እግዚአብሔር ሲ ባይ በት ማለት ቃል እግዚአብሔር ሲ በናትና ኤክስፒሪየንስ አይቀነን አና ስለዚህ ሐመምኩ ሲ ፈዋሲ ከአምላክ አነ ዝብል ቃል ሲ አይድምሰስም ናተ ኤክስፒሪየንስ ላይ ኮነስ ነዚ ቃል ዚ ከአምኖ ድግባል እጂ ናብት ቃል እንደህራቲና ነጥቃል ከም ዘለው ወሲድና ቤት እግዚአብሔር እና ተዛረብና ቤት እግዚአብሔር እና አወጅና እንደርከልና ይሽግርና ከመሐል يوسافت دما أبيتنا أملاخ أتبيخو زتردو أسابينيو أبيتنا أملاخ كم زتردو أتفلتو أبا يتيلكمني أب صلوتو أويجو صلوت بسلو يهودا رديئت كاب እግዚአብሔር كدلو تأكيبو صلوت كجمر كلو زن قالات زين بزرابي جمر بلخ أيبلنا قدرش ودشنا وእግዚአብሔር أملاخ أبوتاتنا نسخادو أيكون كان أملاخ سماي تنقولن منجستات أحزاب زجزء دما عين السخان ديها هايلن سلطانا أبيد كايو موك أو مكة زغل يلبون وأملاخ نتوما بزها جرزيا تقميت زنبرو أبكر مهزب إسرائيل زبارر كايوم ناها خا نزري أبراهام فتاوي خنزل العالم زحب كايوم السخان ويكون كا هجي أمن تاي فوكس جيرو مسلكم أبى بيتنا إكزيابير سخات غالي خايو هجي ما نم يمسع منم يغنسي السغاس لغلو يخا كله زجبركا كله زفتركاس السخاء يخايلوس نتي إكزيابير أبيت كل جنب بس أبى أبيت إكزيابير مزرع نكزيابير يكون أنا يدتفمن أنا ما قلتو سئل كاسكين دو challenge بكبرو أنا هذا جزء جريء ينيرة نوح ما
ورحي 30 عدن معلتات إلى هجون دماغ قبرو دحرزوم صلوت إذا حسكو بلاني أي تشالنج سخاتهم من كم وقت نقول تسيهم سي هذا نا إخزيابير بحري بس أبو كم مصحف بس ويا وصوم صحافه بتاع معلتتيا نص ترين داستن كتبكم بس أبو سند حسبكم for example مهرة نا إخزيابير كون خلفه بس أبا مهرة إخزيابير زلوا حسب إخزيابير زتزاربو قالك على تصل بزي وعلوسكي صباح دما بس أبا فقر يخو إخزيابير فقر يزبط قال كم من دهبلكم هذا ندوسلكم I'm telling you نابسونا نجاري دكتور بزعبا أملاخ بزعبا أبيت إخزيابير ناتزارب كخت كيد كلغاس كابزو نجاراتي خمسة سلكة خطوات يوسف قدما سلسته من قصات مسعو مخان ناتباهل السوقن فوكسو أبتخلو زخيل إخزيابير تزن سمروز نبرنا السوداء إخزيابير قالو بك قالو مصانا سلازي أبو فوكس قبر عبتي شجر جحاد سبت نشجر ماشم كمي ماغنيفاي كم زقبروه نقرأ أوكي بقى زرو العالم كله سي قلم العالم كله زلوا شجر سي كم زي ناي عالم كله خستايم جيروم يمثل نجزء رسوم توصلوا كم زخون هلو كم زدم ما خون هلو كم زدم ما خون هلو تعوي بمتقنو بتسمى دحان كده أب إخزيابير دما بزعبا كعلنة إخزيابير قال دما تزارب حساب انبر شكر تراي مو عند حر عالي الكالو سي بزعبا شكر تراي ده نيجاتيف كو يودو عمرو خان حسابات كان كل بوتا وحيتكو نابزي يكون نجر كو يدا اتوكا علم كلمسكا كو ابيتنا إخزيابير غنا ناتو نجر جن كتزارب ناتو نجر جن كتزمرو ناتو نجر كتوري ناتو نجر كتمسكر كلو خاغنا زمت نجرات الله سلازي سبع ايزي تجمروا نتصلوا تخلون بأبيت إخزيابير ينبر ثلاثة حاجات مسلو كمزو غينا ناي كلنا كنتلي كلنا أملاخ ديفل تريد مثلنا إنه غينا ده أملاخ ما كم كم تفلتو زين غينوا له زين غينوا له كم زحج ريبورت نقبر له زي فلت أقله نو عطنا تو أبيت البر فوكس كده بس أبو ما يكون نص جمر عبد السخاء نقوله زفت أركاز سخاء من قستات كله سلطان كله عبيدك نأخذك أو مكازخيل يلبو كابت زمان أساسي من قولي هو ترى يقولوا مسلكم نو إخزيابير بكا نا إخزيابير نكرسي أقول هاي يسوع كريستوس قويتاي كلتف أبتغال دما بصلوت نريو دما أنتي مسلكم أبيت إخزيابير تردأي دما على كدام كم زلوا أصدقوا زفلت سبيل أبت صلوتو بزعبا إخزيابير سي نا أبراهام دتزاربو تقيسو نسلمون دما بيت مقدس مسرح دبلو دما تقيسو إذا مدري نا أبراهام يلكايون ديخا نا أبراهام فتاويخا نزرغاس كهو يلكان ديخا جيم مسيوم كنقلونا يمز متو زلو كابت السخا زبلكانا خما يجيرو سخاد هيبكانا ديخا يلوس نتتسفا قالون نتقال كيدان نا إخزيابير نيو ززكرو زل قال إخزيابير مفلات بنمنتا يدلي مسلو قال إخزيابير دا تردعك قال إخزيابير أبو زلكا تسفا زلكا كيدان مستردعك ما نمكن نقرأ كايك ما نمكن نقرأ كايك ما سب كله مسيوس زياينات كانوا تيلوكا أملاخ ندي لوكا خمي جركات لك مارتن لوثر زي ريفورميشن دمسا ما همش تمي تعمت كم زي مارتن عالم كله تقاومك كان لي أنا دم أنا بيني مثلا أملاخ ويننا عالم قاوم أيوه مدحان بصدقي بأمنة تراي مارتن على السخات رايحة بالزلقة عالم بعالم موسيقى عالم لا خير منه هجك إخزيابير زبالك كان أجر ندحر فليتك ندحر ترديوك أيت نقنعني أيت دفعني كل إسرائيل تشبيرة ولياد دبها المسؤول نقول مشتم زعل في ياسمين لما يرمش مو عالم لما دكس كم زعلتوي أنا بيت إخزيابير نستنتج زبالكم الإسرائيلاوين زستنتنوه زست بالناس نبرز زحلة في جزء يوم نقول مشت المسيو مسايز قدر ماري نقول نقدرب ملوم على تزخم يزهروا مشت دما نمدك يوم زخون دما يبلو كل إسرائيل لميسا
كيدان زفلت مزيح داويت دبها زيلو زي تجزر فلسطين كم يجروا أبز بأملاك سيباجو هجي زي تجزر فلسطيناوي قبل كله حنت نجار قاعد ملكت تجزرت ملكت كيدانو تايمالوت يداوي إذا كيداني بلونا نحن سب كيدانينا كم يجروا زي كيدان زي بلوسي أبانا بسب كيدان زي كم يجروا 50 دفر قط مو يعني لو يسوع قويتاي قط يمو سيروا ስለዚህ ኪዳን ካትፈልጥ ትግዚአብሔር ዘሐበካ ነገር ክትፈልጥ ከሎ ኻሲ ዘኸውን ነገር አለ ኢየሱስ ክርስቶስ ጌታዬ እቤት እግዚአብሔር ዘተረድኦይ ሁለኩም ከለኹ ምስገዛ አርዙ ድማ የነጻጽራ ታም ያዚያ ፋስነት ተገበረ እንታይ ሉ መስለው አፍተ ጸሎት ይወጁ ነና ኃይሌ ይብልና قال دمان تايلو لو مسلكو انتاي كم نغبر اي نفلط ازي سو نغوسيو اب قدم كله حزبي زصل زل سخا ابيغا الى خمس بالكم انتو يدو كله زفطركا سلطان كله زلوكا كله تغبر يلو ايبيو نغزا ارسو دمان تايلو نايل هايدي يبل نغبرو دما اي فلط نغوس كمز عينت ويكنس ايري ينو نقول كل جزء هم حيا لكل تزمروا حزبي نقول له هم زفلت أكيد عن بزوم نايلوم تغير لكم نقل خي وصدكم بتوم نايك أدم زرابي صبح لمن قصوا إلى مريم يبحث كله هم زفلت غير يومين بكازو وصدكم ناب حدا بوتا ناب كامبيلا دبحال عدلوا بمقرب دبوب مقرب إثيوبيا كيدو يريني اجي ازوس يزبال بقولو تغني فون مش لفندو صبو اي مخونه ناي اغريكالتشر ሚኒስቴር አሁን ነው ትምርቱስ በግብርና ተሐመድ ቁርቡ ሰዳብ ዋድ ክቡር ሊቀመንበር እንዳሉት በሐቅ በር ይለው ይኸውል እሱን በቃ ከም ዘፈልጥ ይሩ በቃ እዚ ኮሙ ይገበር እዚ እንደዚህ ሄክታር ሲ አፉን ዝሩ ቦታ ፈጽሙ ነው ፈንዳ ይቆም ናይ ዘመንና እኮ ነገስታት ኮሙ የምን ሁሉ ንሳቶም መልስ ከም ዘለዎም ሁሉ ከም ዘፈልጡ ብዛባ ዝሆነ ነገር በቃ ሁሉ ሲ ኤክስፐርት ናይ ሁሉ ኮይኖም የምዝራዩ ገዛ አርሶሙን ከሙ ጊረው የም ዲስፕሌይ ዝቀ እዚ ንጉስ እዚ ግን እንታይ ከም ንገብር አይፈልጥ እስኻ አብ አምላኽ ይኻ በቃ ናይ ገዛ አርሱ ነገር አውድቅ አቢሉ ይመጽዩ ክብርና አምላኽ ነው ሳልሳይ በዚያ ዛዝበል አቃል እግዚአብሔር ድማ ዝውክል ሰብይር በዛ ማለት እዚ አዝቆነ እዚ 24 hours የተወስደሎም ይለኩም የሞዓባውያን አሞናውያን እዚኦም መጽዮም ዘለው ሁሉም ጸናቶም ናብ ይሁዳ ናብ ኢየሩሳሌም ንخمጹ በዛ ማለት እዚ መስጸለዩ ናጾሙ ቀለው ገጽ እግዚአብሔር ረድኤት እግዚአብሔር ናደለው ይቀለው ናደ ሌዋዊው መንፈስ እግዚአብሔር መጾ ይብለን ካብ ደቀ አሳፍ መንፈስ እግዚአብሔር መጾ ንሱ ድማ በለ ይብል አቱም ሰብ ኩላ ይሁዳን አብ ኢየሩሳሌም ትነብሩን ንስኻ ንጉስ ዮሳፋጥ ስሙ ይልዎ እግዚአብሔር ከምዚ ይብለኩም አለው እትውግ ናይ አምላኽ ይምበር ናታትኩም አይኮነ እሞ አብ ቅድሚ እዛ አቢ ጭፍራዚ አይትፍሩ አይተሸበሩ ጽባውን ውረዱዎም እነሆ በቲ አቀበት ጽት ይድይቡለው አብ ቅድሚ እትበረኻ የሩኤል አብ ወሰን ትለሰድማ ክትረኽቡዎም ይኹም አቱም ይሁዳ ኢየሩሳሌም ንስኻትኩም ሲ አብዚ አይክትዋጎን ይኹም ንቅድሚ ታቢልኩም ደአ ደውበሉ እሞ እቲ ምድሃን እግዚአብሔር ምሳኻትኩም ከም ዘሎ ረአዩ አይትፍሩ አይትሸበሩኻ ጽባህ ናብ ቅድሚ እግዚአብሔር ውጹ እግዚአብሔር ድማ ምሳኻትኩም እንጂ ትውግና ያምላኽ እዩ ስኻትኩም አይትዋጎን ይኹም እዚ ምስተባህለ ዮሳፋጥ ኩሉ ህዝቢ ብለና بقصونا مدري في الجنبلة
ይሁዳን አብ ኢየሩሳሌም ዝቅመጡ ዝነበሩ ኸአ ንግዚአብሔር ክሰግዱሉ አብ ቅድም እግዚአብሔር ብገጾም ተደፉ ቶም ሌዋውያን ኸአ ካብ ደቅ ቀሓታውያን ካብ ደቅ ቆራሃውያን ድማ እግዚአብሔር አምላኽ እስራኤል አዝዩ አው ብዝበለ ድምጺ ከመስግንዎ ተንስኡ ንጽባሂቱ ኸአ አንጊዮም ሲኦም ናብቲ በረኻ ተቆዓ ወጹ ክወጹ ከለው ድማ ዮሳፍጥ ደው ኢሉ በሎም አቶም ይሁዳ ናብ ኢየሩሳሌም ትነብሩን ስምዑኒ እግዚአብሔር አምላክኩም እመኑ ሞጽኑአት ክትኮኑ ይኹም بنبياتون امنوا كان عليكم زمص ملختي نقبلو زقال زي نامنو بنبياتون نامن كنصنئنا كان علنا يلو نتزمص نا እግዚአብሔር ቃል ሲ ተቀበሉ ዮሳፍጥ ሓደ ነገሩ አብካዶን ራእይዎ ነቢያት በጣም ይደፈቱ ና እግዚአብሔር ድምጽ ና እግዚአብሔር ነገር ሲ በጣም ይደፈቱ ምስመጸ ከምዘለው ተቀበሉ ዳራይ እንታይ ለው መስለኩም ምስቶም ህዝቢ ምስተማ ኸረኻ ሹ استز بدم ما تماخيرون تايجرو مسلو نግዚአብሔር ዝዝምሩ ቅዱሳት አልባሳት ዝለበሱ መዘምራንሲ ዝለበሱ መዘምራንሲ በቅድሚት ጌው ምህረቱን ዘላለም ይሞ ንግዚአብሔር አመስግንዎ እና በሉስ ወጹ ይብላል በዚህ ቅዳስ ነተዘመጻ አሚኑ ተቀበልዎ ዳህራይ ድማ ምስተህዝብ ተማኺሩ ድማስ ምህረቱን ዘላለም ይዝብሉ ቅዱሳት አልባሳት ተኸድኑ መዘምራን አብ ቅድሚት አውጽዮም ሰባል አብዛ ታሪክ ትገርመን እንታይ መስሎ ካብቶም መዘምራን ተዘኸውን እንታይ በኔ ከዳን ተኸደ ቅድሚት ውጻ ቅድሚት ኮይናት አብትኮ ሰይፊ ኩይናት ገለዝ ሓዚዮም እኮ ዘሎ እና አብዚ በገናን ከበሮን ይዝጋ ምህረቱን ዘላለም ይነብር ይሞ ንግዚአብሔር አመስግንዎና በልካስ ውጻ አንተ ተባህ ኦሆ አሻኻት ላይ ሐቂ አሻኻት ላይ ማን ወጻልካ እዚሁም ግን ወጪ ዮሳፍጡን ከሙቂሩስ አሰልፉስ አምጪው ንምንታይ አይ ወጪዮም ተልኩም እኮ ሓንቲያ እትውግእ ናይ እግዚአብሔር አምላክኩም ይንበርናትኩም አይኮነን ዝብልሲ አሚኑ ኩናት ናብዘለዎ ሰይፍን ናብዘለዎስ ክዳን ናይ መዘምራን ጌርካስ ከበሮን በገናን ሂስካስ ሙጻ ኮይኑ ኢየሱስ ጎይታይ አብናይ ጾምን ናይ ጸሎትን ሓዋውን ክትከውን ከለኻ እግዚአብሔር ክዛረበካ ከሎ እሽነት ጌርካ ይተወስዶ ተቀበሉ ሓዋው አገዳስ አብከሙ አይነት ዘየለ ከምዝን ተጥብሎ መቀባሉ አነጠራ صلوت أبقى زي اللي مزيعس رازل سكنا مزمران كتكون يخمو كدان مزمران تخدين كا ردون زل على من دابل كان تعوج كان أبزوك كنا تزيك تورد يخ كاب سلست حجرة كرن سير كاب مؤاب كاب أمون زمزو تواجعت اللهم مخنو واجر حكا خارج كم هيجيرو ديكا ونجر كنت قبله وجه كزمرون كودسون مسجمرو خا نتوم نبي يهودا يلوم زمصو دق عمونن مؤابن نتوم ناي كرن سير እግዚአብሔር ድቡቃት አምጻአሎም ሞ ተሳሩ እቶም ደቅ አሞን መዓብን ሲ ነቶም አብ ከረን ሲር ዝነበሩ ቀትልዎም ከጥፍኡዎም ተንሱ ነቶም አብ ሲር ዝነበሩ ምስ ወድኡዎም ድማ ንሓድ ህዶም ክጠፋፍኡ ተሓጋገዙ ሰለስቲዮም ድምልቕ ንቀውጭ ንሓድ ህዶም ክጠፋፉስ ተሓጋገዙ ይብለኩም ቀጽ ወርደ ኢላኸም ይሁዳ ድማ ናብት ናይ በረኻ ግንቢ ዘበአኛ ምስመጸ ገጾም ናብት ጭፍራበሉ እንሆ ድማ ሓደኳ ኸይመሎቀ ናብ ምድሪ ዝወደቀ ሬሳታት ኮኑ ዮሳፍጥን ህዝቡን ነትምርኮ ክገፉ ምስመጹ ኸኣ ኣብ መንጎቶም ሬሳታት ብዙሕ ሓብቲ ገንዘብ ክቡር ኣቅሑን ረኸቡ ምጽዋሩ ክሳዕ ዝስእኑ ንርእሶም ሓፈሱ እቲ ምርኮ ብዙሕ ነበረ እሞ ሰለስተ መዓልቲ ክገፉ አሉ ይብለ ሰለስተ መዓልቲ ሙሉ ድግፈፍ ካብቲ አድሂንዎም ሲ ምርኮ ከማን እዩ ታምን ጫግና ይተረሱ ጾም ጸሎት ተአውጁ ሲ ገጽ እግዚአብሔር ረድኤት ለእስራኤል ረድኤት ለይሁዳ ካምህታት ያዘሁላ ዘመጽት ስለዚህ ሐዋቴ በዚህ ግዛዝ መልኩ ከምታ አንተ ወይ ዝበልኩ
ጸሎት ከም ዝዋር ብሽክለታ ከም ምሕንባስዩ ኣብዚ ኣተማሂርና ጥራይ ኣብ ህይወትና ዝመጽእ ነገር የለ ዋዳ ኢንከሬጅ ግን ኣብ ጊዜ ጸሎት ክትረከብ ተውልቀኹም ናይ ጸሎት ህይወት ከተብዙ ከተጥሩ ትጅምሩ 5 ሚኒት ትቁ 10 ደቂቃ ትቁ ገለስ ጸልዩ ሓንቲ ነገር ጥራይ ኣብዚኣ ክገብር ተጻርኩ ኣብ ዘን ክልተ ሰሙናት ናብቲ ምሕንባስ ባልኻይ ጋታቱ ግን ናብኡስ ንምኻድሲ ኢንስፓየርድ ገብረካ ይደልዩ ንሓንቲ ጓል ሓደ ወዲ ሩብ ቢነሩስ ሽሪንክ ገይሩ ኣብ ዝተወሰነ ጊዜ ኣሲር ይኣቱ ዋ ከመይ ዳልካ ስሊም መንበር ኮይንካ ኢላቱ ዝኾነ እየ ዝነግረኩም ዘለኹ ኣይ ምሕንባስ ጀሚረስ ብጣዕሚ ጠቂሙንስ ብዙሕ ኪሎስ ቀኒሰ ብዙሕ ነገራት ቅድሚ ሕጂ ፈቲነ ነይረ ዲስ ወርክስ ኢሉ ታጓል ተዋለታይ ሓደረት ምሕንባስ ላይ ትኽእል ነበረት ከይዳ ምሕንባስ ክኢላ ገለ ኣነ ዝበለት ሓንባሲት ኮይና እቲ ወዲ ዝገብሮ ሓንቲ እያ ነቲ ምሕንባስ ዝበሃል ነገርሲ ንኽትዓቶስ ኢንስፓየርድ ገብራ ነገርሲ ብልጭ ኣቢሉና ተስፋ እዩ ጸሎት እዩ ብዛዕባ ጸሎትሲ ገለ ብልጭ ክብለሉ ብምጽላይና ብምጽዋምናስ ድኸውን ነገር ኣሎ ኣነስ ካብዚ ህይወት እዝስ እቱ ክብል ደሌ ከተርፈንስ አይደለን የልኩም ሲ ገለ ነገር ክትጀምርዎ ሓንሳ ምስ ጀመርኩም ድማ የሕዋተይ ኣቡ ጣዕሙ ኢንፋክት ናይ ኣምላኽ ሰባት ኩሎ ክህተቱ ከለው ዝብለዋ ቢሊ ግርሃም ጅና ምንታሕቲቱሎ ተመሊስካ ንህይወትካ ከም እንደገና ንበሮ እንተትበሃል ሲ እንታይ ማዓረኻ ኢሎ እዚ መገበርኩ እዩ ካብቲ ብዙ አገልግሎታተይ ቀኒሰ ብዙ መጸለኹ ብዙ ኣብ ቃል እግዚአብሔር ጊዜ ምጥፋ ብዘይ መጸላይካ ኢኻ ክትጣዓስ እምበር ብምጸላይካ ኣይትጣዓስን ኢኻ መናእስያቲኹም ነዊሕ ከይከድኩም ቢሊ ግርሃም ድሕሪ ናይ 50 ገለን ዓመታት አገልግሎት ይኹም ኢሉ ነዊሕ ከይከድኩም ሲ ሕጂ ኣብቲ ገጽ እግዚአብሔር ኣብቲ ህልውና እግዚአብሔር ኣብ ዘለዎስ ኣቡ ምባልሲ ኢንካሬጅ ገብረኩ አር.ደብሊው ሻምባክ ድበሃል ድማ እግዚአብሔር ብዙ ዝጠቀመሉ ዝነበረ ብተኣምራት ድንቂ እግዚአብሔር ተጠቀመሉ ሰብ ነይሩ ሻምባክ ኣደማ እንተ ዛረብ ሰማዕኩ ወይ ናብ ህንዲ ኸይዱ እና ክሩሴዳት ዝገብር ሪቫይቫል ሚቲንግስ እዩ ብዙ ሰብ ይድሕን ብዙ ሰብ ይፍወስ ብዙ ሰብ ገለ ነገር ይኸውን ናይ የገልግል ፊዚካሊውን ብጣዕሚ ነዊሕ ሰዓታት ደው ኢሉ ስለ ዘገልግል ዝነበረ ይደክም እሞ ምሸት ክመጽእ ከለኹ ናብ ሆቴለይ ሲ ሰኢለ ደቂ ሰይሉ ማለት ለሚደ ኢሉ በቃ የገልግል መጽእ የደቅስ ኢሉ ዳሕራይ ጎይታ ብለይቲ ኣበራ ቢሉኒ ገጹ ክደሊ እንታ ጎይታ ኢለዩ ደኺም እንዴ ደለኹ ብዙ እንዴ ዝኣይ ብዙ እንዴ ዘብል ዘሎ ብዙ ደኺም አገልግሎት ካለ ይቆነስ ይሉኒ ድምጽኻ ንገጽካ ይደል ይሁን አለሁ መሐል ኣብቲ ጸድፊ ከታ ትግርኛ ቃቁራ ኣብ ቃቁራ ዘለኽሲ ፍቱተይ ገጽኪ ኣርየኒ ድምጽኹን እጂ እዚኣ እኮ ኣብ ዝጠን ቦታ የለ ኣብ መቕራቁራ እኮ አይደላ ኣብ ጸድፊ እኮ አይደላ ግን አቡን ዘላውን ሲ ገጽክስ ኣርየኒ ድምጽኽስ ኣስምዕኒ አይ ከምዝ እንዴ ሆይነ ኢልናሲ እንህቦ ኤክስኪዩዝ የለን አቡ ኸማንሲ ታይደሊ ስትል ድምጽ ይደል ሻምባክሲ አናና አገልግሎት ካይቆም ማለት ድምጽኻ ይዝዳ ንገጽካ ይድል ብዙ አይናሉስ ደይንጸልይ ገጹ ዘይንደልሲ ክንከው ነገር መጀመሪያ ነገር ሲ ካቡ ይዝጅምር ካቡ ይዘፈልፍል ገጽ እግዚአብሔር ብላይ ይብዛሃል ብዙ ይለኩም አለሁ እግዚአብሔር ይባረክ ከባረከኩም በኢየሱስ ክርስቶስ ስም ገጹ ምድላይ ይብዛሃልኩም
ገጹ ምድር ላይ በኢየሱስ ስም ይብዛሃልኩም ገጽ እግዚአብሔር አምላክ ምድር ላይ በኢየሱስ ስም ይብዛሃልኩም ገጽ እግዚአብሔር አምላክ ድማ ይብራሃልኩም ንሱ ሰላሙ ይሃብኩም ንሱ አብትጽልዩ ወጸሎታት ሁሉ ምላሽ ይሃብኩም ባዊ ዝመለሰ አምላክ ምላሽ ይሃብኩም አብጸሎትኩም ንሱ ይረኸበልኩም ህልውና እግዚአብሔር አብቲ ትጽልዩ አቦታ መጸለይኩም አመሰዊይኩም በኢየሱስ ስም ይእዘዝ አብተ መሰዊይ ድማነት ነጥፉ አገልገልቱ ካህናቱ በኢየሱስ ክርስቶስ ስም ኃይል ይወስኸልኩም በሽም ኢየሱስ ክርስቶስ ኃይል ይወስኸልኩም የዳውኩም ይጽና አዳውኩም ይበርታ አብራኩሙን ይጽና ጉልበት ካብ እግዚአብሔር ኃይል ካብ እግዚአብሔር በኢየሱስ ስም ተቀበሉ ንሁሉ ዘስግር ኃይሊ ንሁሉ ዘስግር ጸጋ በኢየሱስ ክርስቶስ ስም ይርከብኩም ንሁሉ አይነት ዘሰንብድ ይሁን ማንኛውም አይነት ዲስአፖይንትመንት ዘለዎ ጉዳያትን ዜናታትን መስማአኹም ሲ ምላሽኩም በኢየሱስ ክርስቶስ ስም ምጽላ ይሁን ምላሽኩም በኢየሱስ ክርስቶስ ስም ገጽ እግዚአብሔር ምድላህ ይሁን ምላሽኩም ከም ዮሳፍጥ ጾምን ጸሎትን ይሁን ረድኤት ካብ እግዚአብሔር ንመለማን በኢየሱስ ስም ምጽዋምን ምጽላይን ይሁንልኩም ካብ ሽግርኩም ንላዕሊስ እቤት እግዚአብሔር አብ ህይወትኩም ገሲፉ ይረአ የእንቱም በኢየሱስ ስም ይከፈታ አብለሉ ሁሉ ዘሰልጠነ ሁሉ ዘፈጠረ ሁሉ ዘገዘ እግዚአብሔር በኢየሱስ ክርስቶስ ስም እሱ ልዕል ይሉ ይራአይኩም ሽግራትኩም ሁሉ በኢየሱስ ክርስቶስ ስም ይውደቅ ይንከራሮ በኢየሱስ ስም ይንከራሮ አምላክ ግን አንሱ በክብሩ ሃሌሉያ በሞገሱ በሁሉ ኃይሉ በኢየሱስ ክርስቶስ ስም ንሱ አብቅድሜኩም በኢየሱስ ስም ይስአል እግዚአብሔር ዘሃበኩም ኪዳናት እግዚአብሔር ዘሃበኩም ተስፋታት በኢየሱስ ክርስቶስ ስም ተጨብጡ ዘይትነቀነቁ በኢየሱስ ስም ኮኑ ሃሌሉያ ሃሌሉያ ተሰሙን እግዚአብሔር ነመስገን ነው እግዚአብሔር ይባረክ ሃሌሉያ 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 ኢየሱስ ጎይታይ እና ተማርና ካብ ቃል አምላክ እንደ ዝክር ጸኒሐ ህዝብነ ነውስ ምስተነስሑ እግዚአብሔር አምላክ ምሕረት ገይርሎም አሜን ብጾምን ጸሎትን ኩሉ መፍትሕ ኩሉ ናይ ጾምን ጸሎትን ኢየሱስ ጎይታይ ዳዊት ምስ ጎይላት ምስራየ እንታይ ኢልዎ ንጉስ ሳኦል ልቢ ነፍስ ወከፍ አይሸበር ሃሌሉያ التأوشت أذن بدأ منفس زتانع زبراتع منفس هاللويا لب النفس وكف سب أي شبر كم زبل منفس اللونتنا منفس قدسي آمين يس قويتاي أبقى الأملاك أنت يزبل بجزء سنتك نفت تاريخ الذكرى هاللويا قويتنا وأنت يلميرنا أفتنا من تخي تأتوس نوحن تليون منفس تدليلو سجاجن دخمي لوا يس قويتاي منفسنا زبراتع ኢየሱስ ሃሌሉያ አሜን አብቃል አምላክ አብቃደማይ ጴጥሮስ ካላይ መልእክት ጳውሎስ ነፍሰ ቆሮንቶስ እንታይ ብለና ፍቅደ ሓደ አምላክ አቦ ጎይታና ኢየሱስ ክርስቶስ አቦ ምሕረት አምላክ ኩሉ ምጽንና ይባረክ በቲ ንርስና ካብ አምላክ እንጸናናዓሉ ምጽንና ነቶም አብ ጸበባ ዘለው ዘበሉ ሁላቶም ከነጸናንዕ ምን ትከካለናስ بتصببنا زبلة زتناعنا نسيو آمين انتايلو بتخابرسنا كاب أملاخ نتناعنا علو كاب تخاب أملاخ نرخبا متناعسي نتوم أبتصببا زلوخ نتناعنا زبنا حيل مني هللويا أملاخي يسوع قيتاي ناي صفاتون رينا انتايرينا نتيوم زمرت بقدمت جيروم أو وجس انتايلوم محرتو نزل على مين بريمو أمسجنوا هللويا محرتو نزل على مين بريمو أمسجنوا وأحواتي سمي بارخ محرت زبز حلو
ጸጋ አስተቀበለ ምሕረት ዝበዝሓሉ ጸጋ አስተቀበለ ኣብ ቅድሜኻ ክቐርብ ሞገስ ረኸበ ምን ኣለኽማይ ዝተዓደለ ምን ኣለኽማይ ዝተዓደለ ምን ኣለኽማይ ዝተዓደለ ምን ኣለኽማይ ዝተዓደለ ምሕረት ዝበዝሓሉ ጸጋ አስተቀበለ ምሕረት ዝበዝሓሉ ጸጋ አስተቀበለ ኣብ ቅድሜኻ ዝቐርብ ሞገስ ረኸበ ምን ኣለኽማይ ዝተዓደለ ምን ኣለኽማይ ዝተዓደለ ምን ኣለኽማይ ዝተዓደለ ምን ኣለኽማይ ዝተዓደለ እግዚአብሔር ጓሳዬ ዝጎለኒ የለን ኣብዝኸድኩ ኸይደ ምሳዩ ዘለዓለም እግዚአብሔር ጓሳዬ ዝጎለኒ የለን ኣብዝኸድኩ ኸይደ ምሳዩ ዘለዓለም ከም ዝናትካ ገይሩ ዝሓሊ ኣይርእኹን ኣነስ ኣይርእኹን ከም ዝናትካ ገይሩ ዘፍቅር ኣይርእኹን ኣነስ ኣይርእኹን ንስምካ ይባርኾይ ኣነስ ኩሉ ግዜ ኢየሱሰይ እንተ ዘመርኩልካዩ ትዓርፍ ውሽጠይ ንስምካ ይባርኾይ ኣነስ ኩሉ ግዜ ኢየሱሰይ እንተ ዘመርኩልካዩ ትዓርፍ ውሽጠይ እግዚአብሔር ጓሳዬ ዝጎለኒ የለን ኣብዝኸድኩ ኸይደ ምሳዩ ዘለዓለም እግዚአብሔር ጓሳዬ ዝጎለኒ የለን ኣብዝኸድኩ ኸይደ ምሳዩ ዘለዓለም ምሳዩ ዘለዓለም ምሳዩ ዘለዓለም ገጽቶም ንእግዚአብሔር ዝደልዩ ኢሉ ዳዊት ይተሓጐሱ ገጽ እግዚአብሔር ብምድላይና ሓጐስና ይመልእ ኣሕዋቴ ሃሌሉያ ኢየሱስ ጐይታ እዩ እግዚአብሔር ኣምላኽ በቃ ናይ ጾምን ጸሎትን ሓይሊ ክበና ኣሕዋቴ ንእግዚአብሔር ምድላይ ይኹነልና ዘመንና ንኡ ምንባር ይኹነልና ሃሌሉያ ንዑ እናሰገድና ንዑ እናዘመርና ከምቲኦም 24 ሽማግለታት ቅዱስ ቅዱስ እናበሉ ፍግም ኢሎም ዝሰግዙሉ ኣሕዋቴ ከምዚ ዓይነት ምንባር ንዘላለም ይኹነልና ኣሜን ትውግእ ናይ እግዚአብሔር ትዓወት ድማ ናትና እዩ ኣሜን ምሕረቱ ኣይተወደን እሞ ጥራሽ ዘይጠፋናስ ጸጋ ኣምላኽ እዩ ሃሌሉያ እግዚአብሔር ኣቦና ብጎይታና ብኢየሱስ ክርስቶስ ንባርኸካልና ሕያው እግዚአብሔር ኣቦና ከም ዝኣመሰለ ቅብኣት ዘለዎ ቃልካ ኣብ ልዕሊ ኣገልግል ስለ ዘፍሰስካ ጎይታ ተባረኽ እግዚአብሔር ኣምላኽ እዚ ጸጋ እዚ እናበዝሐ እናዓዘዘ ክኸይድ
ውሽጢ ልቢ ዝትንክፍ ቃላት እግዚአብሔር አቦ ዘንብር ቃላት ዘናግፍ ቃላት ህይወዝብ ቃላት እግዚአብሔር አቦ ካባኻ ዝኾነ ምግላጽ ስለ ዝኾነልና ጎይታ ንባርኸካልና ቅዱስ እግዚአብሔር አቦ ነቲ ቃልካ ምስማዕ ጥራሕ ዘይኮነ ፈጸምቱን ተግበርቱን ክንከውን ጎይታ መንፈስካ ክድግፈና ብጎይታ በኢየሱስ ክርስቶስ ምንጽልና እግዚአብሔር አቦ እነሆ ሎሚ ብልቡ ነሰከፍ ምሕላፍ ይኹነልካ እግዚአብሔር አቦ ከምቲ በሳማርያ ዝሐለፍካ እግዚአብሔር አቦ በአና ምሕላፍ ግዲስ ስለዝኾነ ጎይታ ንባርኸካልና እግዚአብሔር አምላኽ ጸጋኻ እናበዝሐክ ኸይት ምስጋናኻ እናዓብየክ ኸይት እግዚአብሔር አቦ ኣብ ማእከል ህዝብኻ ክትከብር እግዚአብሔር አቦ بقولتا بيسوع كريستوس إسلاز جبر كلام نبارك كلنا هاليلويا إخبار أملاك يبارك محوتي إخبار أملاك يبارككم مني حلكم من إخبار أملاك تقوي يبرهلكم سلام ويهابكم أبيتون الزلالم يبرهلكم بسم إخبار أبون وزن منفس قدسن حدا أملاك آمين هاليلويا